بجمال بلادي هنا أحببت عيونك يا ريت يا ريت يا ريت القلب عليك يزيد ضنا وأعالج دمعي تثبيت يا ريت يا ريت ريتا ريني يشهد ربي حبي أبدا مكتوب ريتا ريني يشهد ربي حبي أبدا مكتوب يا عقد المرمر يا تاجا يزدان به جيد الراقي يا عقد المرمر يا تاجا يزدان به جيد الراقي يا قصة شعب أريتريا يا وهج الثورة الدفاقي ريتا ريني يشهد ربي حبي أبدا مكتوب يا عقد المرمر يا تاجا يزدان به جيد الراقي يا عقد المرمر يا تاجا يزدان به الجيد الراقي يا قصة شعب أريتريا يا وهج الثورة الدفاقي ريتا ريني يشهد ربي حبي أبدا مكتوب هل تذكر أسمر يا ريتا إذ كانت تحلو الأزمان سلام تخطاتلتنا إذا channel كما يتخونوا صبوك تكونوا ناي وتر تمنيتنا بحقنانيو لومون كم وترو أزيو ما قدس زيناتاتن عميق تنتنان حزنا لكم متسينا لنا كساب موداتا مدبنا مسانا كتصنحو بخبرنا عدمكم أقد تستمع بالتات بدرجة علم أبزوبانا أبكرنا أفريقيا بفلاي دما ኤርትራ ተወስዶ ዘላ ስጉምቲ ብኩሉ መንገዲ ናይ ዲፕሎማሲ ናይ ሽርክነት ከምኡ ድማ ስትራቴጂካዊ ምንቅስቃስ ናይ ኤርትራ ብሰፊሑ ክንርኢና ናይ ሎሚ ናብ ናይ ኤርትራ ኣካይዳ ዘተኮረ ሰፊሕ ትንተና ክህልወኒ እዩ ላይክ ምግባር ሰፖርት ምግባር ኮሜንት ብምፅሓፍ ሰብስክራይብ ብምግባር ክድግፉና ትኽእሉ ስራሕና ድማ ከም ወትሩ ብክብሪ ንዕድመኩም ስለቲ ኩሉ ትገብርዎ ድማ دقيقة دقاقي ما كيمز قنكم كحال فايدة لنا بزح صراحة بزح دخامنيو إنا نفس السلونا عقم بقعونك خون دقفكم دما أي فليو نزي channel لابلنا مجمريا بزخن جمرينا let's go. The tariffs are paused, but the chaos continues. And you know what they say about chaos? It's really bad for business. Pretty soon it could hurt brand America. The United States has always been seen as a safe bet. Want a stable currency? Use the US dollar. Want a trusted government bond? Buy from the US Treasury. Want to store your gold abroad? Just ask the Federal Reserve. This is how things have been run since the Second World War. It is a system designed by the United States and it is backed by their military and economic heft. Well, انتهينا خنرد لنا زلنا. دونالد ترامب ني أمريكا أبناء سمعتات أبناء سوساتات ميبي أب حمساتات كمال ساية manufacturing فابريكا نا عالم كتكونيا سب كل زتك أملو نبرد دما made in America كجبر خلالو نعلمنا زعبية فابريكا أب أمريكا كمتس على بمبال بزي استراتيجي بفنش أن كلهم كامباينتات نعلم بحيل منزعو نأمريكا كم صومي تبغي سزلو أنت تعرف ده بهالدما نتزلو أمريكا بعلا بدليتان بولنتان بركض زهندسة globalization نعوك أتيلا أجينا أمريكا أبحلوف كبران خط ملس تجبر زلا سعرين عن رجالنا تحتو دونالد ترامب نزو كنتاس بحيل خجبريز في التنزلو من يحيل زلو أبزو وان زكن كنرينا ركيق زغان حبريتا كنرينا أبزي من البات الميديا بستفل عليه من قدي بفلاينا أمريكا ميديا دايما دايلونا تنقرات أم مشن كاري زلو بحصوت جيرو بسأله ما جيرو من يبلاش له من انتهي قبرالو كقلت الكايدة اللي نزلو لازم بكل من قد كنفت الشكل فتنينا مجمريا دونالد ترامب زخطه له زلو بوليسي سلام انتهيو تعريف كلنا هجرات عالم كهرم كنيو تطوع بيلي اللي خونو جزيو يلو بجيك كاب تشاينا دما كابا خان فرح هجرة كنا نحنا I am so نايب حاكي بتشاينا غيرت حقوش زلو خونو بينيو 125% تعريف قبل الأمريكا يلو مالو
ناي بحكي أبز حلفة كلتا عمت أبز channel إذن تايريخم فلاديمير بوتين ني معرباوي عالم بملؤ أب يوكرين قد يمخواقهم سلزراخو أبز channel بسفعو نتي معرباوي عالم على قناتو كمي جيرو نمولا عالم أبقونو جيرو نراشا عايزولي جيرو كقتلا فتينو كمبليت دما فيل جيرو مالتيو حتونا يوكرين ترسعي للومي أمريكا نزا فيديو ناقبركو خلوها قداس زينا سلزي كونا نسل بزح النمبر فلو يلوخناتان راشا سديدا بزعبا نقد ديل تقبر الله يوكرين زبهات انسواي ناي قزي حتون بربو جيرك موتيو راشا سلدس عرت رايزي راشا سلدس عرت أب قزانا راشا خيدهم ديل قبر بسانا يبلو اللو چاينا دما لكع كم تراشا أب عودو كينا سعرتهم أب كنت أبا دما چاينا نخسعروهم تبقي سمالو من كسعريا بزو كينا زدما بتخكل كريينا مجمر ياكد من ناب چاينا مخادنا قل بجرمن جمر جرمن مالت تحرك على كانت علم أمريكا بتخكل ناتا مقابريا جيرا زهنز التحقريا guess what جرمن على أمريكا أقد أسوس قم تخطوست كم تغلي زين الجرزلو ولو كا أبافون عربتون تخوني إزو السانزي حدا قد داسي سقم تكون خليو جابان بقدامي جيرا تعجر ما ناب جرمن كنسجرينا. But could it all be unraveling? Well, the signs are there. Germany is thinking about bringing back its gold from the United States. As you know, every country has a gold reserve. They stock up bullions for stability. But some of those bullions are stored abroad, mainly in London and New York. Why is that? Well, London and New York are key financial hubs, so it's easy to sell or pledge the gold. Plus, security is a big concern. مبزحتن هجراتنا علم ورقناتن ريزرف اسيت يزبحال ورقي سلازي مبزحت ورقنا علم اب سنترال بانكتاتنا هجرات يزلو جرمن حدا كابت بزح ورق زلو وي مخنياتو بنقدي زبلص هجر اب زحلفه 30 عمت زنبره سلازخونه نت تريسر بلاس زنبره بمنصر ورقي يزقمت نيرو زو ورق زي مبزحت غزي اب نيويوركن لندنن يزقمت سلامتايكم زخون كلتين زين كتماتات ناي موتور ويكا نداد نايتي فاينانسياوي علم سلازخونه فاينانشال سنترز بحالا نيويورك قطر حدا لندن قطر خلت خوينهم يمسرحوا نيرهم سلازي ترانزاكشنز نات حجر مس حجر بزنس مس بزنس نت ترانزاكشنز كسرح كله ابي بوتا بحدا سنترال بوتايو كاب يمان نصقام كتنقساقسو اب حدا بانكي اب يوكي اب قليو اب يوكي قليو دما اب لندن قليو دما نيويورك تقبر شعنتي ناي عالم لخاو نقدي كابو نابنا تنقساقست ورقي ابواب تحجا سلازلو نت سرح زقله لي خاون تباهيل نيرو زين امريكان نلندن نيويوركن عب سلطان يبوم نيرن امريكان انجليزن ابز وانزي متممان ناغوله لسلازمته هاجرات كلن ورقن كاب امريكا كسعباي جمرالوا زي تراي غنا يكونن زي عب ترغم زلو كان تخونه نابنت let's say هذا هاجر نيوترال هاجر كم فيتنام زعما مساله ويون ايران زعما مساله ويون كاميرترا زعما مساله ويكله كاب امريكا نبرتك صعبه ورقك صعبه انتيلن تلو مالتي اوكي تصبيه خازي جرمن زعما مساله هاجر كم قبل كلو ግን عب ترغم يزلو معناته ات امنت ات كريديبيليتي دما تي زي ጭበጥ اسات ويكا زي ጭበጥ اگداس نبرت نزي فاينانسياوي عالمنا امريكا تمرحو زلا اب امنت تمركوسين تدي امين كامن امريكا ات دولار يكون كل تيناتهم فاينانشال اركيتكتشر ترغم يبلو اب امنت امين كاب مسؤوم كتكي تمريص كاترا يسرح سلازي ات امنت ناغولله سلازي متى حادك نربحو كغبري زفتن زلو سلازي امريكا تعميت تدحريا زخي زنبر حيل كله امريكا حقنيا مسلي بتي بملحسهم زي قشش زنبر زي كونه بملحسو قشش زي كل بتكبارو دما حماق سقوم تدوسد دونالد ترامب سلازي متى ات سيستم ساز هانصوتو نمني لا هانصوتو لنفسه تعالى كتفرسات الرلا هاجر دما نفسي يوصني سقوم تكوزا يجمرالوا كلتا نطفات كوكم يدحريو ابتزولو رسون كينات ناي نقدغناتينا. Say your country is under attack, your enemies take over the gold vaults. You would lose access to a key source of money, and this is why countries store some of their gold abroad. And Germany has a lot of it. They have some 3,300 tons of gold. Out of this, 1,200 tons of gold are stored in the United States. But some German leaders now want to bring it back, and that includes a former German minister. They want to bring back the gold, or at least inspect it. Why? Because they do not trust Donald Trump. Technically, the gold is on US soil. Imagine the US government deciding to take it over using force. What would Germany do? Would they send soldiers to New York? I know it sounds like a far-fetched scenario, but German leaders are worried. They feel it is better to be safe than sorry. سنتانا نرزلنا قد مستوسنا عمتات تذكروات خوينكم فرنسا ورقناتهم كام نيويورك وزدوا مراخبنا ولا مراخب كوينات كسدو مخانم تزراري بوم نيرم انتاي مالتيو ابتنا امريكا
ፋይናንሻል ሊደርሺፕ ሰብ ይኣምን የለን ኣብዚ እዋን እዚ ቀስ ብቀስ ንብረታ ክስሕብ ትፍትን ኣላ ጀርመን ድማ ብሓይሊ ክወስድዎ ይክእሉን እዮም ብርግፅ ካብ ኣሜሪካ ብሓይሊ ክወስዶ ዝኽእል ሰብ የለን ግን በገባብ ጌን ኣብቲ ሓይሊ ከይተበፅሐ ከሎ ገለ ክፋል ናይቲ ወርቆም ከባቢ 1200 ቶን ወርቂ ኣብቲ ባንክታት ናይ ኣሜሪካ ኣለዎም ባይ ዘ ወይ ዶናልድ ትራምፕ ንባዕሉ እየ ዝብለኩም እቲ ወርቂ ናይ ኣሜሪካ ኣሎ ድዩ የለን ከማን ሹር ኣይኮነን ኢሎን ማስክ ነቲ ናይ ወርቂ ቦታ ክንሪኦ ኣለና ናይ ግድን ክንሪኦ ኣለና ምክንያቱ እዚ ወርቂ እዚ ኣሎ ድዩ የለን ኢሎም ክንደይ ክርክር ይገብሩ ነይሮም እታ ዘረባ ግን ምስቲ ናይ ዶጅ ዝነበረ ምውዕዋዕ ስለ ዝሞተት እምበር ኢቨን ኣሜሪካ ዶናልድ ትራምፕ ንባዕሉ እቲ ወርቂ ኣሎ ድዩ የለን ሹር ኣይኮነን ነይሩ ብዛዕባ ነዊሕ ተዛሪቡ ነይሩ ሓደ ዓቢ ድራማ ተፈጢሩ ነይሩ ስለዚ ኣሜሪካ ዝበሃል ሓደ ነፍሱ ዝኻለ ድራማ ዝኾነ ሃገር እዩ መወዳእታ ዘይብሉ ድራማ እዩ ሕጂ ግን ኣብዚ እዋን እዚ ሓደክ ንረብሑ ሓደክ ንሽጣሩ ክኸይድ ስለ ዝጅምር ዘሎ ካልእቲ ነጥቢ very interesting concept ከርእየኩም እየ I think ምዛ ተሓሒዝና ኣብ ካልእ ሰብ ኣብዚያ ቅንያት እዚኣ ጥራይሲ ብርቱዕ ዝኾነ ምንቅስቃስ ትራንስፈር ናብ ቢትኮይን ዘተኮረ ጉያ ንርኢ ኣለና ናብ ወርቂ ዘተኮረ ጉያ ንርኢ ኣለና እቲ እምነት ኣብ ዶላር እናጎደለ ስለ ዝኸይድ ዘሎ እዩ ናው ናይ ቢትኮይን ዋጋ ንላዕሊ ይውስኽ ኣሎ ወይ ገለ ብለኩም እየ ኣለኹን ታሕቲ ዘሎ ስቲል ግን ፕሊዝ ኣይትዘንግዑ 25,000 ከለውን ከምኡ ነይሩ እቲ ዜና እግሽግሽ ነይሩ ከምዚ ይድብል ነይሩ ሹት ክገብር እያ ገለ ፖይንት ወላ እውን እቲ ስቶክ ማርኬት ትሪእዎ ዘለኹም ዕግርግር ዝገብር ዘሎ ንላዕሊ ክሃርም እዩ ብቐዳማይ ጥራይ ታሪፍ ጠጠው ኣቢለ ኣለኹ ምስ በለ 10% 9% 6% ንላዕሊ ኸይዱ ስለዚ እዚ ሕጂ ንሪኦ ዘለና ክራይሲስ ማን ሜድ ክራይሲስ እዩ ፖሊሲ ሜድ ክራይሲስ እዩ ስለዚ እቲ ፖሊሲ ዶናልድ ትራምፕ ፖሊሲዩ ዝቐየረሉ መዓልቲ ሹት ክገብር እዩ ስለዚ ኣይትፍርሁ ኣብ ልዕሊኡ ድማ ተጠንቀቑ one of the greatest wealth transfer ናይ ሃብቲ ምስግጋር ዝፍፀመሉ ግዜ እዩ by the way በዛ ነጥቢ እዚኣ ጥራይ ዶናልድ ትራምፕ ተኸሲሱ ኣሎ ኣብዚ ስምዕዎ እንታይ ገይሩ ኣሎ እሱ you about the chain of events here. Donald Trump, Truth Socialing at 9:37 a.m. This is a great time to buy DJT, which is the ticker. The ticker for his company, and then later in the afternoon, lifting the pause and everything skyrockets. There was a lot of other activity going on in the markets that people are concerned about. What do you think? We know from what we've heard today. እንታይ ዝበሃል ዘሎ ብቐድ ኣብዚ ሓለፈ መዓልታት ዶናልድ ትራምፕ እንታይ ገይሩ መስለኩም ነቲ ታሪፍ ናብ ኩለን ሃገራት ሓሪሙ ቀኒዩ ንቴስዓ መዓልቲ ጠጠው ከብሎ ምዃኑ ሓሲቡ ፈሊጡ ከሎ ንሱ ኣትሊስት ፈሊጡ ከሎ ኢልና ክንግምት ንኽእል 3 ሰዓት ኣቐዲሙ ኣብ ኤክስ ወይ ካብቲ ትሩት ሶሻል ዝበሃል እንታይ ኢሉ ፅሒፉ the greatest time to buy is now ሕጂ ስቶክ ማርኬት ምግዛእ እቲ ዝበለፀ ግዜ ይኸውን ኢሉ ሶ ገለገለ ሰብ ነቲ ናቱ ዘረባ ሰሚዑ ዝገዝአ ነይሩ ልክዕ 3 ሰዓት ድሕሪኡ ፖሊሲ ነቲ ታሪፍ ናብ ኩለን ሃገራት ዝገብሮ ዘለኹ ንቴስዓ መዓልቲ ጠጠው ኣቢለ ኣለኹ ምስ በለ ስቶክ ማርኬት ንላዕሊ ሹት ገይሩ ብኻልእ ዘራርባ እዚ ብቋንቋ ናይ ፋይናንስ ኢንሳይድ ትሬዲንግ ይበሃል ምክንያቱ ሰብ ዘይፈልጥ ሓበሬታ ሂቡ ምናልባት ፋሚሊ ናቱ ደቁ ናቱ ቤተሰብ ናቱ ዕሩኽቲ ናቱ ነቲ ናቱ ዘረባ ሰሚዖም ትሬድ እንድሕር ገይሮም ሚልዮናት ከሲቦም ኣለዉ ምክንያቱ this is a very very confidential information ንሱ እንታይ ፖሊሲ ክገብር ምዃኑ ስልጣኑ ስለ ዝፈልጥ ናይ ኣሜሪካ ፖለቲከኛታት ዝጥቀምሉ እዩ ኢንሳይደር ትሬኒንግ ኣብቲ ፖለቲካ ናይ ኣሜሪካ ብፍላይ ሰነት ብከምኡ ዝሃብተመት ናንሲ ፔሎሲ ትበሃል ኣላ ሚልዮነር ማልቲ ሚልዮነር ዝኾነት ኩሉ ግዜ ፖሊሲ ትቕይር ሰብ ወይ እውን ፖሊሲ ዝቕይሩ ሰባት ስለ ዝኾኑ ኣቐዲሞም እንታይ ፖሊሲ ክገብሩ ምዃኖም ምስ ፈለጡ ንኣብነት ንሓደ ካምፓኒ ንዑ ዝምችእ ፖሊሲ ከተኣታትው እንተኮይኖም ብርክናቱ ንሰማይ ክኸይድ ምዃኑ ፈሊጦም ኣቐዲሞም ቅድሚ ሰሙናት ነቲ ብርክናይቲ ብሕሱር ከሎ ይገዝዎ ሽዑቲ ፖሊሲ ምስ መፀ ንላዕሊ ምስ ተኮሰ ሃብቲ ንሃብቲ ይኾኑ እዚ ገበን እዩ ኣብ እስር ቤት ድማ ዝእትወካ ገበን እዩ ግን ኣብ ኣሜሪካ ስልጣን ተለካ ኮይኑ ገበን ኣይኮነን ዶናልድ ትራምፕ ድማ ከም ፕሬዚደንት ኮይኑ ኣብ ቅድሚ ህዝቢ ገይርዎ ስምዕዎም እቲ ክሲ ክሳዕ ክንደይ ትስጋም ኣብቲ ውሽጢ ሲስተማት እዩ ዘሎ ንሃብታም ግበሮ ንድኻኸ ሁኬርስ ብዛዕባ ድኻ ኣብ ኣሜሪካ ድኻ ይትኾን ኣብ ኣሜሪካ ዝተኻለካ መጠን ክትፀርእ ሃብቲ ክትብትም ኣለካ እንተደይ ሃብቲምካ ኣብ ኣሜሪካ ተጓሒፍካ ኣለኻ ንድኻታት ዝግደስ ሲስተም የብሎምን ብሃብታማት ዝተባዕተ ንሃብታማት ዘገልግል ሲስተም እዩ ፖለቲከኛታት ድማ መጋበርያ ናይ ሃብታማት ጥራይ እዮም That there was a meeting this morning between Besset, Lutnick and the President. The President admitted this in the Oval Office when he said they talked about it. We wrote the statement. It was a beautiful thing. It came from the heart. And then you get this tweet or whatever you want to call it on social to tell people this is a good time to buy, whether it's DJT as a ticker or DJT as in his initials, which he doesn't use very often, by the way, in his posts. To say this is a good time to buy and then take a decision that you pretty much know is going to rally the market. I'm not going to finish that sentence. I mean, what is it? So,
This is Richard Quest ዝበሃል ሓደ ካብቶም ዓበይቲ ናይ ፋይናንስ ጆርናሊስትስ እዩ ዶናልድ ትራምፕ ዝገበራ ብዘይ ቃል ዓለም መመላእታ ምዝራባ የድልያን እዩ እዚ ገበን እዩ ምክንያቱ greatest time to buy is now ኢሉ ብርክ ናይ ካምፓኒ ናቱ ኮይኑ ናይቲ ካምፓኒዩ ኣብቲ ታግ ገይሩ ሕጂ ግዝዎ ነዚ ብርክ ኢሉ ድሕሪ 3 ሰዓት ድማ ፖሊስ ቀይሩ ብርክታት ንብሉ ላዕል ከም ዝኸይ ገይሩ አሚን እዚ ዘረባዚ ሓደ ሪፐብሊካን ጆ ባይደን ተዝገብሮ ነይሩ I'm telling you ጆ ባይደን ነዚያን ተዝገብር ነይሩ ዶናልድ እቶም ናይ ሪፐብሊካን ፓርቲ ብለኩም ኣለኹ ጨርቆም ደርበዩ ኩሎም ኣብ ፅርግያ መወፁ ሰላማዊ ሰልፎ ገብሩ ምክንያቱ እዚ ገበን ትዛዕበየ ገበን እዩ ግን ኣብ ዘበነ ዶናልድ ትራምፕ ሕጊ ምጥሓስ ነቲ ልሙድ ተርእዮ ናቶም ፈንቂልካ ምኻድ ንቡር ይኮይኑ ኩሉ ዝገብሮ ስራሕ ነቲ ልሙድ established norms ዝብልዎም ንዖም ናጓሓፈይ ዝኸይድ እቲ ዘሕዝን ክፋሉ ወይ እውን እቲ ዘገርም ክፋሉ ዘሕዝን እኳ ኣይኮነ ዘገርም ክፋሉ እቲ ናቱ ቤይስ ንዘ ዝገበሮ ራሽናላይዝ ወይ ከዓ ያ ከምኡ ማለት ይኮነን ንኸመይ ይኮነን ሓሲቦ እናበሉ ክሸፋፍኑሉ እዮም ዝፍትኑ እዚ ግን ድሮ በቲ ፖለቲካል ኢስታብሊሽመንት ብወገን እቲ በንጻሩ ዘሎ ፖለቲካል ፓርቲ ድሮ ቶም ሴኔተርስን ፖለቲከኛታትን ኣብ ልዕሊኡ ክስ ጀሚሮም ኣለው ሓደ questions about the tariff announcements today who benefited and who made money and this should matter to you too because this could be an enormous scam. What we know is that about 9:30 today Trump posts on social media that people should buy. It's a good time to buy and then ፖስት ዝገበራት ሪዋለኹም ትሽዓተን ብናቶም ማለት እዩ ትሽዓተን ገለን ትሽዓተን 37 ደቂቕ እዩ ናይ ቅድሚ ቀትሪ this is a great time to buy ኢሉ DJT ብርክ ናይ ካምፓኒ ናት እዩ አሚን it cannot be ነዚሲ ከተጋንኖ እውን ኣይትኽእልኒኻ ከም ዘሎ ወይ እዚ ዓበ ገበን ግን ab America no and then 3 hours later guess what he announces that there's going to be a 90-day suspension of many of the tariffs predictably the market which had been crashing shoots up and anyone who made investments early today likely made a lot of money and so the question is who close to Trump knew that he was going to suspend the tariffs which of his Mar-a-Lago friends or his billionaire advisors were able to capitalize on that inside information? Why did Trump send out that post? ስለዚ ትሕቶ መን ነዚ ሓበሬታ ይፈልጥ ነይሩ መን ከነዚ ሓበሬታ ተጠቂሙ ትሬድ ገይሩ ዘድሊ ምንቅስቃስ ስጉም ተወሲዱ መን ከኸሲብሉ ስለዚ ኣብ ሲስተም ናይቲ ሃገር بتخكل أبز حجز الله وتهجر تمقيل زلوا بوليتيكا سلا زلوا بوجن ديمقراطي سبحال الت ريبابليكان بيس كل ذي أنت أريد زارب أنت أنا فاينانس سريع خايجن زين نفسه زخ على جبني أنت زي تبع دما investigations حتى تجد سنة بيو but again Donald Trump is a master of all this chaos and chaos فتيركا أو فتيركا نوتس فتيركا عبدرامات زنبر مراحي كن بلاكم كلنا كاب زيرو تبقيسنا يكونن دراما أكلنا تيو هجي نبت زلوا وجن جمر بخلوتي من قد كريوس لزخنا هذا أبزس كنوتو. A few minutes ago that China is retaliating again against the US retaliation, so it's hard to tell who's retaliating in what way at this point, but China's now saying they're at 125. Is the big exception to Donald Trump's climb down on tariffs. He's doubled down on Chinese goods, raising the rate on imports to the US to 125%. That's likely to cause a major slowdown in trade between the two countries, which in turn could mean Chinese goods being redirected to Europe. And many in the bloc say that would have disastrous consequences. نقدي أمونغو تشاينان راشان أمونغو تشاينان أمريكان ناي كوينات نقدي مالتيو ناي نقدي كوينات سوري ناي كوينات نقدي trade war بحالزي نبزل على درجة كم زديبه it's official now we know كل يوم حيلتات many مجمرة عين السلام زبل يا أخوي نازلا who blinks first يفلوزي many دننكبل دونالد ترامب عقل صبت جير لله مهنياتو إذا سوز قبرزول لأن دونالد ترامب ناي بحق عوش ذاته استراتيجي وي وننوح وان استدعى له استراتيجي كونن بقمت على تشاينا نعمتها استدعى له استراتيجيو بلاي بوك exactly ما أسنتاي كم زقبرو صبوا جيرام ريهرس قبروان استدعى له لونيو لأنه خلوا اتزوردهم عنزع أبزرب نخقبروه تسأمي مام نخدو مغنياتو نتزبالة أو تسيد كم تعلم كم دخل سلا دفلتو short term pain for long term gain يزبعد نجزيو كن زين خلينا أبنو وحجن اتقند حيالي يلو زفكر زول أمريكا أنا ونو قبل كن ريانا زبل حلم اللهم إذا خا أبتنا حزب perception وان كتريات أبتنا حزبي قبل عمل سكتريات غلقة دونالد ترامب تشاينا ناب 84% مسدى يبو توقعوا نتي تعريف ناتو ناب كاب 225 ناب
145 أدي له خيلو effectively immediately له يعني هذا ما حسيبهم نام 200 كاب 84 نام 225 أدي بوم له وخلاص زراربا التنقدي effectively تطوق بالكم زغل غيرهم له من يعجك هسه كاب تشاينا دمس نبرت كريكم ينتايو كاب أمريكا دمس كاب أمريكا نتشاينا زغير نبرت نتايو من يزتك عملو كاب تشاينا دمس نبرت ناب أمريكا جن من يزتك عملو أبزيد على تفللي نتشاينا جنزب كتخسرهم تغليها أب أمريكا جن هيوت نايسبيو أب حدا كاتو من نابرا نايسبيو أب حدا كاتو سلزي التجيم أب حدا جيم هيكون وازلو أمريكا بخلو نوسي أجات إموازلو مجمريا بزرعيو نتشاينا حيل كيرا هم كله دونالد ترامب كن من تاي فيك مخانو بزفلوت وابزرعيو store inside the Trump Hotel, and my question is, how many things inside of here are made in America? Ooh, look at that bomber jacket. China. This mug says designed in Oregon, but made in China. What about the classic Stanley Cup? Made in China? Now this bottom shelf, I don't know what to think about it. This mug... This tree was a long night Trump story. دكان ناي أب هوتيل ناي ترامب زلو ترامب ستورز بحاليو قوبع ناي يدبون كلمة زلو بمولو تنبرت سكي أبشاينا تسرحيو أمين دونالد ترامب زخدونا كدان ونقول لا يتي كراباتا ناتو ناي تشاينا ميدين تشاينا يمزبلو هوتيل ناتو زتكملو نعرات يقون نقلملي كاب تشاينا دمتشي نبعلو اتو يقول طبعا ناتو ناي جزون ناي تي بيزنس ناتو ناب تشاينا زمركوس سبلاي تشين يزلو سلازي دكان ناتو كمان كاستخاخل زي كالي نأمريكا جريت جبراية بمبال مخاين كنسرحين يبلالو مجمريا قبعك أب أمريكا مسرح كيو مجمريا تنايبون نبرتك أب أمريكا مسرح كيو نايب حق أب أمريكا زأمن يرتزغون زلع على تباب زجبر وزريوه ميك أمريكا جريت زبلنا أمريكا بانديرا زلو قبع ميدين تشاينا خوينيس أنح كانوا كلنا أمريكا بانديرا ستر تلت فنبرت بخبور دشيت تشاينا تسرح خوينيس أنح تزبلت ويك تسرحناتهم تجبروا جميرا مالو نتميد إن تشاينا سب كيف فلتوا بتوينا يواجع غيرك شفنا جمير اللي لهم قابت دكان معناته نبعلو إن تشاينا كودغي مانيفاكتشرينج أمريكا 50 إلى نفكر غلو بقمت قالوا إتي بيزنس ناتو كاب تشاينا دي كل زي كل سيكتورنا نرزلنا سلازي تشاينا زبال هجر ن أمريكا أب أنقع زأتوي نتي سيستم نا أمريكا زبال دول هيوت نا أمريكا تغلالا بيماننس أجامن كتسأل وزخل China you كاب China وصاي هيوت كبري كلنا ما ينبلنا but it takes time it will take time جزية وسيتكا supply chain نات كم عبيلكا استراتيجي غيركا مس جزية خد قبرة تخل مبر هندبت كم زي دونالد ترامب بسمعي تريلكا كد قبرة تخل كم زي كونه أبزرأيو زي حركة بتاع بنات كنباكم دلينا تكونتات حدا مساعات غيركا دعريقة أبل دا آيفون مالتيو 900 نبرت ناتهم تليفونات ناتهم كمبيوترات ناتهم قلملا ناتهم 900 اب تشاينا يدسرح اسمبل اب تشاينا يزخون فورد زبحال ماكينه كامباني كومو تسلا زبحال كامباني زنا ماكينه مالتي سوغا 500 مخاين ناتهم 100% باتر دما 5% نايت مخاين ناتهم اب تشاينا يدسرح 100% نايتهم كلهم باتر ناتهم دما اب تشاينا يدمص والمارت سوبر ماركت تشاينا ابي ان امريكا 7 اكسب 8% نايتي ميركندايز شتوا كاب تشاينا يدمت والمارت مالت زبزح سوبر ماركت او امريكا زلو تزعابي سوبر ماركت تشاين امريكا والمارتيو كاب 7% نايتي زشتو كاب تشاينا يزمت سلازي كل سوبر ماركت تريا بامريكا كاب تشاينا دمتيو 245% تعريف تغيرهم مدما بمولو تنبرت نسماي دي يبلو منالبات تزي كبيرو زون كامباينتات زياتهم بعد والمارت امنا ببزحي نبرت ام مخازينو ايتيوم سلازنبريو نجيركم نيرق معجون فيديو متينيره بزح نبرت كزينو ما قميتو ميروم نغزيو خنقساقسوم زخل معناتو ازك نجر كمصخم زخونه فليطوم سلازنبرو سلازي كمو كوالكم زبحال ناي تشيب زفريو 66% ريفينيو ناتو كاب تشاينا يدمت ناي اتي كامباني ناي تايواني مثلا نجن اجاي مايكرون تكنولوجيز بحال 57 ريفينيو ناتو كاب امريكا كاب تشاينا يدمت مخصب ناتو وي شيات ناتو بوينغ زبحال تناي نفاريد دفري تيتانيوم اند الكترونيكس مالتيو نايكي اسرق 30% ناي جودز جنرال موتورز بارتس اند سيلز سلازي تشاينا مالت اوشتهم زاتوي نتي سيستم نا امريكا زي اب امريكا تنبرو زلخا هيوت كم زلو نقلتل بزينا تشاينا كوناي كلني قال ابزرايو امازون زغز زبلغه زغرم يبزرايو baby placemats, bento boxes, bowls, plates, cups.
and we manufacture them in China, and they come via sea in all these boxes here. But now Kenny is facing a giant additional cost, a 125% tariff on all her goods coming from China. We have tens of thousands of products here in this warehouse. And With fears of reciprocal tariffs, rising prices, federal income tax, most of Trump's first-term tariffs selling 6% on Vietnam, 49% on Cambodia. Although Trump did put a whether you're making a Tonka truck in China or an Apple iPhone, they figured it out. Almost all electronics that U.S. consumers like to buy are fabricated in China. The vast majority of حتر زبالة انتايم زبل زلو أتي أب أمازون تريو أب زخوني يكون ستور أب أمازون أب أمريكا بفلاي بزح سب بونلاين يدقز زبز حتى نبرت أب أمريكا زر زلو كاب تشاينا يدبقز ولا ون أبزع عدك نفري أنت دلنا يم زبل زلو زم أمازون سيلرش يوم زيوم الميديا دمان أمريكا ميديا ولا ون كاب أمريكا خنجز أنت دلنا أمريكا خنسرع نعو كسر زغل عقم زلو تكالات يبلنا سلازي اتعاقمتك هن استقوينو عمتات كوس الزخل لمبر ابحثير جزي كاتس لزقبر كارنا ناب كالف كيدان غنا ميبي نتشاينا بينا انت عتي خايا ناب فيتنام ديو ناب كامبوديا ديو ناب كالوت هاجرات كنغوي نخلينا نبملو ايسيان دهري 4-5% انت تعرف تقبر لها جن اتي تكالاتنا امريكا نحنا هنا خنقتل نسو ما يكونوا قتلوا نحنا هنا خنقتل زبل دوكيومنتارينا نرزلنا اجين امريكا دونالد ترامب زقتلو زلو بقمت قالوا مخانه نجر تقندي حمارات نايتي كبت جناب زسمعوا وجه. Very much for that. You know, this is the question. Will China hit back at Trump's tariffs by pulling, as what one guest in the morning told us, the nuclear option? That is, selling U.S. treasuries, U.S. bonds, basically. According to many, it's the most powerful weapon in China's arsenal. I mean, it's not new. Every time there are these tensions. Back in 2018 also, I remember. مچم انتای زبحالالو زربان تای زبحال زرباب زنای قانقانای فاينانس على مسيلكم چاينا نيوكلير اوبشن አለዋ ኒኩለራዊ አማራጺ ኒኩለራዊ አማራጺ ማለት ድማ ኒኩለራዊ ቦምብን ከተቀማ አይኮነትን እቲ ኒኩለራዊ አማራጺ ዝባሃል ንቁጠባና አሜሪካ ኒኩለር ታይ ዝገብር ንሓደ ሃገር ኒኩለር ተተኩስ ካሉ ከተጥፎይል ካኻት ዝገብር ስለዚ መብዛሕት ግዜ ኒኩለር ድማ ንጸላይ ኻጥራ ዘይኮነስ ተለኻኺምካ ናይ ምጥፋእ ተኽለውን ስለ ዘለዎ እዩ ምክንያቱ ትጸላይኻ ዘለዎን ተኾይኑ ንሱን ክትኩሰልካዩ ተለኻኺምካ ናይ ምጥፋእ ማለት እዩ መንግስቲ ቻይና ንቁጠባ ናይ አሜሪካ ንክዕንዋ ዓቕሚ ከም ዘለዎ እዩ ዝንገር እሱ ድማ እንታይ በሃል ኒኩለር ኦፕሽን እንታይ እቲ ኒኩለር ኦፕሽን ከ ቦንድ እንታይ ማለት እዩ እዚ ቻይና ነዚ ዕድል እዚ ነዚ ዘለዎም ሓይሊ ክጥቀምሉ ይኽእሉ ዶ ኣይክእሉን ስቲል ኣይተረጋገፀን ኣሎ ንሓን ንርአዮ እዚያ መንርአዮ ፅቡቅ ገይሩ ክዳና ምንታይ Remember, this was put out there. Will China dump its holdings of U.S. bonds? So let's just quickly take a look at this, right? Will China retaliate by selling U.S. bonds or not? Not just with words, or counter tariffs, but real pain in the bond market. Now, a move like this could serve as a powerful financial market deterrent, much like weakening of the yuan's daily fixing. I mean, the last fix, not today's, but yesterday's fix showed that China is willing to tolerate lower yuan to increase the competitiveness for its goods. It will also, a move like this, when you dump bonds, yields shoot up. It will raise the cost of funding. And for I have, holding of U.S. bonds is about $760 billion. That is, just pure, take some proxy holdings, etc. And then it... انتينا نسمع زلنا منقس تشاينا قبل الامريكا ابا حيل خمسه لوز نقر حدا كبابي شو عتميتن ابزي صنيكم كندي برسنت ابزي كبابي شو عتميتن 60 بليون زتمن ገንዘብ ንአሜሪካ አለቅ ሕዋሰለ ዘለይ እንታይ ማለት እዩ እዚ ቦንድ ማለት ትሬዠሪስ ማለት ቦንድ ማለት ንአሜሪካ ቻይና 760 ቢሊዮን ዶላር አለቂሓታ ኣላ እዚ ለቅሓ እዚ ንመንግስቲ አሜሪካ ክንደይ ፐርሰንት ይኸውን 8.9% ናይ ዕዳናቶም ቻይና ያለቂሓቶም ዘላ መኻላ ዘራርባ ኣብ 2011 ቻይና 28% ዕዳና አሜሪካ China Nirwa as a foreign ownership. China's holding of U.S. treasuries as a percentage of foreign ownership. تعدانا أمريكا بوز أتنياتات زونن أمريكا لك حماز اللو كابوز أتنياتات كلتشان عصرت حدا 28% كاب China نيرو أبز عجز اللو عداناتهم بوز أتنياتات شو من 9% ناتو نا China يو سلازم تاينا نرزا لنا China نزبون دزي كتقحفون تجميرا ويون كتقحفون مالت كشوطو تجميرا شيء قال سبع الحجب نال بس لدير دون تايبل أمريكا نشاينا نزجن زبزة هي بكنيت إلى طلا نو كم يكونت شاينا كشطة تغليها بتعداقة فريلي تريدد زخون دام بخد قبرت غليها تساقم جن شاينا نزين تدربياتو تبوند مريت كزبتيو شاينا نبعلك تسريع
ስለዚህ ጥንቃቄ የድልዮ እቲ ነገር ንኣሜሪካ ግን ከዕንዋ ዝኽእል ኦፕሽን እዚ ምክንያቱ እንድሕር እዚ ኣጋጢሙ እቲ ይልድ ዝበሃል ዝኾነ ሃገር ከለቅሕ ከሎ ወለድ ክኸፍል ክኽእል ኣለዎ እቲ ወለድ ናይ ኣሜሪካ ትሑት እኳ እንተኾነ እዚ ዕዳ እዚ ክጓሓፍ ተጀሚሩ ግን ንኣሜሪካ ከለቅሐ ዝደሊ ሰብ ክውሕድ ስለ ዝኾነ እቶም ከለቅሕዋ ዝኽእሉ ዓብ ወለድ ክፅበዩ እዮም ዶናልድ ትራምፕ ነዚ ኩሉ ፖሊሲ ናቱ ዘቐይሮ ዘሎ ቀንዲ እዚያ ነጥቢ እዚኣ ምዃና እዩ ዝንገር ዘሎ ምክንያቱ ዶናልድ ትራምፕ ጠራራራራር ዓብል ነይሩ ንሕና ዓቕሚ ኣለና ገለብል ነይሩ ግን ቦንድ ይልድ ናቱ ንሰማይ ክሃርም ዝጀመረ ኢሚድየትሊ ስለ ዝሰንበደ ታሪፍ ተተቐቢለ ኣለኹ ኣብ ካልኦት ሃገራት ኢሉ ቻይና ግን ዝኾነ ይኹን ስጉምቲ እውን ኣይወሰደትን ንሱ ከይተወሰዶ ከሎ ይትፍርህ ጀሚሩ ስለዚ ቻይና ብዙሕ ኦፕሽንስ ከም ዘለዋ ንኣሜሪካ ንክትሃርማ ንዶናልድ ትራምፕ ደው ኢሎም ንዓ ንዘራረብ ክብልዎ እዩ ዝደሊ ዘሎ ገጢሞም ኣለዉ ቻይና ድማ ክድውልውሉ ይኮኑን ንሱ ክንብርክኽ ክኽእል ኣሎ ክንዲ ጎቦ ዝኾነ ትዕቢት እንዲ ዘለዎ ነታ ትዕቢት ናቱ ምስቲ ናይ ኣሜሪካ ትዕቢት ማለት እዩ ከም ዝርኽመሽ ክገብርዎ እዮም ዝፍትኑ ዘለዉ ንሳቶም they are keeping themselves cool ወላ ሓንቲ ዛረብ የለን ፕሬዚደንት ሺ ካልእ ነገር የለን ትማሊ ካብ ኤሮጳ ፍሉይ ልኡኽ መፅይዎ ነይሩ ብናይ ስፔን ፕራይም ሚኒስተር ዝምራሕ ከምኡውን ምስ ኤሮጳ ሓደ ዓቢ ሳሚት ክገብሩ ምዃኖም ይንገር ኣሎ ኣብዘን ቀረባ መዓልታት ድማ ፕሬዚደንት ናይ ቻይና ናብ ቪየትናም ናብ ካምቦድያ ከምኡውን ናብ ማሌዥያ ዲ ዋላ ናብ 3 ዓበይቲ ኣዝያን ሃገራት ከይዱ ርክብ ክገብር ምዃኑ እዩ ዝንገር ዘሎ ስለዚ ቻይና ወላ እውን እቲ ንግዲ ኣገዳሲ እንተኾነ ኪኖ ኣሜሪካ ክንጥምት ኣለና እዚ ኣሜሪካ ትገብሮ ዘላ ስጉምቲ ንዓና ንግዚኡ ክቐንዝወና ኽእል ኣሜሪካ ግን ንሓዋር ክትወጥቀሉ ትኽእል መንገዲ እውን ስለ ዝኾነ let's do it ኢሎም መመሊሶም ንኣሜሪካ ቻለንጅ ክገብርዋ ንርኢ ኣለና ኣብዚ እስከ ንስማ ሕጂ ከነተሓሓዘልኩም A few minutes ago that China is retaliating again against the US retaliation, so it's hard to tell who's retaliating in what way at this point, but China's now saying they're at 125% and Donald Trump saying that US tariffs on China are at 145%. So we're in the realm of just endless tit for tat, it seems, at this point, but the message very much from China is we are going to escalate if you're going to escalate. Whether that creates the room that Donald Trump is talking about for conversation at some point, it probably still does, because Xi Jinping and Donald Trump are both pragmatic enough to know that they probably should talk to each other if there is that opportunity, but how do you get agreement and understandings to talk in a climate like this? But certainly China sending the message again that they're not going to start to slow down in the face of Donald Trump. እንታዩ ቻይና ንዶናልድ ትራምፕ ክትፈርሆ ወይ ወንዶ ኣሜሪካ ቁሩብ ቻይና ፈሪሃ ዝኾነ ስጉምቲ ክትገብር ተስፋ ገይሩ ነይሩ ዶናልድ ትራምፕ but China are not backing down ንድሕሪት ክምለሱ ኣይደልዩን እዮም ዘለዉ እንታይ ደኣ ኣሜሪካ ነዚ ውግዝ ጀሚራቶ ኣሜሪካ ኢንተርናሽናል ሕጊ ትጥሕዝ ዘላ ኣሜሪካ ነቲ ልሙድ ፖሊሲ ናይ ንግዲ ክትቀትል ትፍትን ዘላ ኣንጻር ኩሉ ትኸይ ዘላ ኣሜሪካ ስለዚ ኣሜሪካ ክትንብርክኽ ዘለዋ ካልኦት ሃገራት ዓቕሚ የብለንን ወይ እውን ፕላን የብለንን ወይ እውን ስትራቴጂ የብለንን ንኣሜሪካ ነዚ ቡሊ ዶናልድ ትራምፕ ዝገብሮ ዘሎ ክምክተዎ ቻይና ግን ስትራቴጂ ኣለዎም ቁጠባ ኣለዎም ዕዳጋ ኣለዎም ቴክኖሎጂ ኣለዎም ኣብ ኩሉ ደረጃ ንኣሜሪካ ሓልፋ ዝኽእል ቴክኖሎጂ ሕጂ ጥራይ ዘይኮነ ንሓዋር እውን ክቕፅል ዝኽእል ቴክኖሎጂ ኣለዎም ስለዚ እዚ ባእሲ እዚ ናይ ክልተ ሓራምዝ ባእሲ እዩ እዚ ናይ ክልተ ሓራምዝ ባእሲ ድማ እንድሕር ለባም ኮንካ ክትእለ ጥራይ ዘለካ ክትእለ ኣለካ ክልቲኦም ክባእስዎ ክኽእሉ ኣለዎም የስ ክሳራታት ከጋጥም እዩ ኣይም ሹር ህዝብና ኣብ ኣሜሪካ ብብዝሒ ስለ ዘለና ክትጉድኡ ኢኹም ኣብ ኤሮጳ ዘለና ክንጉዳእ ኢና ከም ሓራምዝ ክባእሱ ከለዉ እሊ ስለ ዝበልካ ዘይትትንከፍ ኣይኮነን ኩሉ ሰብ ክትንከፍ እዩ ኩሉ ሰብ ክትንከፍ እዩ ዘይትንከፍ ኣብዚ ኩነታት መን ይፈልጥ ኣለዎም ኤርትራ ዘይትትንከፍ እዚኣ ደጊመ ክነግረኩም ኣብዚ ሕጂ ዘጋጥም ዘሎ ናይ ኩናት ናይ ንግዲ ዘይትኸስር ሃገር ተላ ኤርትራ እምበሽ ትኸስብ ስለምንታይ ትኸስብ ኣላ ኤርትራ ነዳዲ ሓሲሩ ስለ ዘሎ ነዳዲ ክሓስር እዩ ጥረ ነገራት ድማ ክኸብሩ እዮም ማዕድናት ክድለዩ እዮም ተርዲኹም ኣለኹም ወርቂ ንኣብነት ተደላዪ ኮይኑ ዘሎ ኤርትራ ድማ ወርቂ ኤክስፖርት ትገብር ስለዚ ወርቂ ተደላይነት ኣለዎ ፅቡቕ ድማ እዩ ካልእ ነዳዲ ዝዓበየ ናይ ወፃኢ ሸርፊ ዝወስደልና እዩ ነዳዲ ድማ ሓሲሩ ኦልሬዲ መሊሱ እውን ክሓስር ስለ ዝኽእል ምስትር ሪሴሽን ዝበሃሎ ዘሎ ስለዚ ካብዚ ዝግበር ዘሎ ኩናት ድሮ ኤርትራ ትኸስብ ዘላ እያ ካልኣይ ኣሜሪካ መበል ሳልሳይ ኣሜሪካ ምስ ቻይና ኣብ ውግእ ክትኣቱ ከላ ኩሉ ሓይላ ኩሉ ጉልበታ ኩሉ ፀጋታታ ኣተኩርኣን ናብ ቻይና ከመይ ጌርና ንቻይና ንቕርቅራ እምበር ኣብ ካልእ ንኣሽቱ ነገራት ላዕልን ታሕትን ክትብል ሸውሃት የብላን ግዜ የብላን ሓንጎላ እውን ኣብኡ የለን ንኤርትራ ድማ እቲ ዝበለፀ ፖሊሲ እዚ ኣሜሪካ ዝበሃል ስራሕ እንተስኢኑ ውግእ እዩ ዝሰርሕ ሕጂ ግን ልዕሊ ዓቕሙ ንሱ ሃንድል ክገብሮ ካብ ዝኽእል ንላዕሊ ውግእን ዕግርግርን ኣጋጢምዎ ስለ ዘሎ ኣብ ካልእ ኣተኩሮ ገይሩ ኣሎ that's why ኤርትራ ኣብዚ እዋን እዚ ሓውሲ ሰላም ከተስተማቕርን ናብ ዝበለፀ ክትከይድ ዕድል ኣለዋ
نيشتين نسمع اليوم أبزي. Escalations on trade. Yeah, and Christian, I guess this is, what everyone was waiting for. Does China kind of stand still and try to negotiate, or do they ratchet it up? Is this just going to escalate and escalate, or will there be common minds at some point? Yeah, I think the uncomfortable thing for markets right now is this escalate to de-escalate idea. I mean, you've seen that to some extent with the reciprocal tariffs and the 90-day pause. Like, you had an escalation, and eventually there was a pivot. And the market has the same to some extent with the US and China. Where does it get worse enough? And the market never likes things it can extrapolate, and it never likes things that cause uncertainty. كم نريد لنا escalate to de-escalate بحالالو. تاي مالتيو نسألائك مليسكا كتفرو انت سنبيتكا انت فتينكا سنبيدو نسو ندحريك كملاس يخليو زبليو دونالد ترامب تقبرو زولا دماسيو تحتاقن escalation باسكاليشن كتمكتو تجميركا ويون اتي كوينات بكوينات تفتينكايو نخندي كتس ما تخلكا تحسب عليك نعبلنا تشاينا ገንዘብ ወይ ንግዲዮም ከስሩ ዝኽሉ ህዝቦም ግን ክትንከፍ አይኮነን በዚህ ንግዲ ምክንያቱ እቲ ካብ ኣሜሪካ ዝመጽ ንብረት ንቁጠባ ናይ ቻይና ኣመና ኣገዳሲ ይኮነን ንዕቤት ናቶም ንመክሰብ ናቶም ኣገዳስነት ኣሎ ንህይወት ናይ ቻይናውያን ግን ኣገዳሲ ይኮነን ብግምጣሉ ካብ ቻይና ዝመጽ ንብረት ንመነባብሮ ናይ ኣሜሪካውያን 700 ናይ ዎልማርት ካብ ቻይና ዝመጽ እንዳሪልካዮ እቲ ታሪፍ ዝመጽ ዘሎ ድማ ናብ ኤንድ ዩዘር እዮም ካልፎ ከስሩ ይኩሉን ስለዚ እቲ መናብሮ ክንምንታይ ክኸብር ከም ዝኽእልን ናይ ደቂ ሰባት መናብሮ ድማ ክንደይ ክኸብድ ከም ዝኽእል ይኻትሪ ድሮ ኣብ ሰንኮፍ ዘሎ ህዝቢ ናይ ኣሜሪካ መሊሱ ናብ ፀጥፊ ክወስዶ ዝኽእል እዩ ዶናልድ ትራምፕ ድማ ንክንደይ ክፃወረ ይኽእል እዩ በንፃሪ ቻይና ክፃወር ዝኽእል ዝብለዎም ዲስፕሊን ዘለዎም ዝብለዎም ኣብዚ ካስምዑ እቲ ቀንዲ ናይ ዶናልድ ትራምፕ ሕማም ርእሲ ድማ ዝስምዑ American beef and California wines are available at this supermarket in Beijing. But with China's reciprocal tariffs, they're about to get more expensive. So far, there's little sign of panic among residents after the latest escalation in the trade dispute. I think for ordinary people, we might slowly see some changes. But I believe our country is quite self-sufficient now, so it might not have a major impact on our daily. ولا قد ندي trade war شجر كفتر زخل تخونه ترى حزب China كل عيبلكم يجنز بس حزبي أبغون منجستو كم زلون نت منجستو زغتلو زل policy تهكلنيا سقمتي وسط كم زلون سلام تايدما أمريكا أمانة نعقاتهم لعلو كله كتت فاميلا تبقي سقم زلا ردو كين ومالو الحزب دما مستمنجستو زغبرو زلو تبيعو كبرنا China أبتعولا كيورده تهكلنيا علم لقاو حقت حيسن زخي زلو تقداقل لغا زقبا زمتن سقمتو وسط كلات منجسي تهزبا بقوني زلو أب سوشال ميديا نا China دما بزي صفحة حابنا إذا حلفة كأنه ميت عمز نبرنا وردت أب جنبارات كنا نهاجرنا كنواقع عشاننا كوردت زبلت قصتها بمزحي واتسد كم زلون تهزب دما أقولنا من قصخين كا كوينو زجبر كاي أقولنا خلنا جوخا سلو زبلو زلو تمنجسي زيادة متبع له أب أمريكا بمتعرو فرقنا يتهاجر الديمقراط يزبل زلو قبل علي دما ولا ريبابليكان جبوك الرمز جمرة بليونيرات بمولهم لدونالد ترامب ليتم عالتنا دولو انت حتقبر زلها ايفن بعلي لماسكي انت عينت بوليسي حتقتل زلها نقول تبعت تدفع لها ستوك ماركت كراش تقبر لها زي تقول زلها من قد كواز ايكونني بالولوجن I don't know نبيك بس هيخلط قدام lives, but they could affect some businesses related to imports and exports. I'm not really worried. Conflicts are inevitable. It just depends on how the country handles it. Even if it ends up in a local conflict or a hot war, our country is not afraid. Of course, I think the goal should be to minimize harm to ordinary people. إذا كنا تعتزي زي نوت زي ولا وناب كينات كم عبل زخل مخانير دعنا له even كمان تقونه نحنا كنفريه بلان أبغون من قصنا كنكون على نايز بلزلو هذا كابتي أمريكا نتشاينا أمنا أسألي ما زلوا نتهزبون برين واشكو قبرو عدل سلا زي باللوميو كده أجملكم إيه نمان قصي تشاينا أمنا تسألوا أمريكا سلام تفلت والله أبي أوروبا زلوا هزبي كم دليتهم كسألوه هوليوود فيلم له ميديا ناتهم على CNN على CNBC له قال له كله سلازي نتزبي برين واشكو قبروه كل سوشيال ميديا بيدوميو تويتر ناتوميو جوجل ناتوميو يوتيوب ناتوميو فيسبوك ناتوميو انستغرام ناتوميو كل ناتوميو سلازي دليتهم كسألوا خا نتابي أوروبا زلوا أبي دوميو زغل كلهم حيلي يلا أب تشاينا زنا كرزية باللومن حزب تشاينا بنا تشاينا تحساس بايز بالمال زلوا فيسبوك ايرينيوم يوتيوب ايرينيوم ناتوم علوم ناتوم فيسبوك علوم ناتوم انستغرام علوم ناتوم تيك توك ناتوميو ناتوم جوجل علوم everything ناتوم سلازلوهم نهزبهم حنقولكم الرزقل حبريتا برين واشينج يبلون تترى حزبي سلازي يبلو تزبنتايو من تمنقسو زبلو زلو يسمع تمنقسو زقبرو زلو ده ما يرلو صرقياتات ناتو
ري وظيفة اللي تحتقرص يرلو من قد بابور يرلو infrastructure يرلو حكمنا يرلو university يرلو لذي صبو كم زلو نا أمريكا ميديا كنغرام ايدلينيو صبو كم زلو في وتم يريولو تمنقص دما نصبو ناتو يسرح كم زلو لذي أمنو 4 عمد ما جيرم سلازلو لذي منقص ناس قبرو زلو نخط لينا نحق زينا يبللو لذي برك نقرا يكون ويكفلي نقرا يكون أب عين خاطر يزل هاي أباب نا أمريكا ميديا جن نتنس خاطر يزل هات عدا سأليم يلوك من كاز فتني نتقيح نس خاطر يزل نتس خاطر يزل سماياوي سأليم يلوك من كاز فتن ويون أي يلوك من كاز خل ميديا نرزلنا سلازي حكم زع عينة عالم تشاينا عندنا أمريكا تفرح زلا بفلسم كوس الوام سلازي كل يوم بقمت قالوا ميديا نا أمريكا even أمريكا وين من هيكالن هالو ترجعون له نا أمريكا وين بميديا ناتهم كمنوا ما هيكالون أي مودة سقمت دمازيا China on Thursday hit back against U.S. President Donald Trump's escalation of tariffs on imported Chinese goods, saying it would immediately restrict imports of Hollywood films. The move targets one of the most high-profile American exports. Industry analysts said the financial... أرتات حمام دماك هرموم جميرة مالو ناي هوليوود فيلم تاتاب تشاينا زعتو قدب كجبرالو مخانين نقرالو سلازي again هوليوود مالت هذا عبي ناي جنزب مع كنتر هيدا كونس برين واشينجز قبر اندستري نا أمريكا كالتشر بكدان بدرفي بفيلم غيرهم يمنا عالم غزيهم أمريكا نزي اندستريزم عصاون مكوز عرندما هذا كابتي نا أمريكا مسفحفح حلمتات ناتو مقتال سلازخوني another very brilliant step كاب China أمريكا دما بقطبان بسلوان بخلتيو كتسعر له تخل مالتيو have the faith today, the faith to vote up on this very important bill, HB 487. You'll remember those numbers because it'll come back as the day when you stood tall for the great state of Florida and made the vote that put Florida in the leading edge of this very new technology in our state and throughout our nation. And for that I close. Thank you. Kimberly, would you please call the roll? Chair Yeager? Yes. Vice Chair Cassell? Yes. Ranking Democratic Member Chambliss? Yes. Representatives Alvarez? Yes, ma'am. Anderson? Yes. Booth? Yes. Botana? Yes. Caruso? Yes. Dunkley? Yes. Gonzalez Pittman? داينا نرزلنا this is a historic event تاريخاو في تصامة سلازغوني امتيالكم زلهم حدا ستيت أمريكا فلوريدا زبهال بيتكوين نخجز كم strategic reserve asset جيرو نخجزه بايتو نايت ستيت أفكيد الله تاريخ يزي بيتكوين قدمي أبكلتشن عسرتن بثلاثة سنتيم زجزاء زنبرة لومي 8 كلتن شعبة إله not only that منجستي حدث كامي بيتكوين زبال قحفوا تفوز زبل زنبرة نعقديفو كم ورق حسيبو strategic asset تباهيلو reserve asset لما تأي كدل زغل سلزغوني جدا كم جزء لنا يلو منجستي ناي فلوريدا نعون مجزاء ناي تكساس ناي أوهايو كم بدما سنغافور سعودية UAE راشا بفلا ابن ديت تكمل 5 لاك كريبتو يزنقر زلو سلازي things are changing من الباتنا دونالد ترامب دراما تواقع تحت غير والله I'm telling you لازم غرناتي سمعكم سقوم تتوزدوا 5 years from now كتمزقونون يوم برا مش عمل هم دي وسطكم رقص أنيا خوينة تزاربا أبقى بوينت تتوزدوا مخانكم فلوتي بسترداكم تيكون هذا العالم اسكده كاب عجي نشتي جنزب كيف زحكم نشتي جنزب بفلتة بمستوى عالن بتخكل أنيا من قدن تغيركم نعاخمن نسدرا بيتكمن نيرتراون كتاكم زخليو مخنياتو ناتنا بيتكوين ميبي أب عالم هقدا سندحر خوينو أنا ونزل نسل زخونكو نيرتراون هقدا سسابات كنكون كم نخلي زرداني مخنياتو ورك أنت لك خوينكو طبعا أنت لك أنا هاجر كاون سلتتكم نابلكو إزيا مخري يحلف اللغو سقوم توسدو ثم توسد لهم أي تسمبدو stay there and كم تاز زمهركو خون غيركم كيدو نايلهم حجي نابتنا يزوبانا كنسق تقديم الشكر للقيادة في أريتريا والسيد الرئيس السياس وللشعب الأريتري على الدعم المستمر الذي ظلوا يقدمونه للشعب السوداني. شكرا السيد الرئيس السياس، شكرا الشعب الأريتري. قصدي من هذه الزيارة تقديم اوكي زي حدا كابتي أبي أقدر سمع بالي أبزبانا زولينا نرزلنا البرهان ناب كتم أسمرا كم زمسة زينا رينا لنا منالبات إذا قد دايزي إرترا أب قد داينا السودان انت عينت أبركتو كم زلوا بزو حسب بتخكلن يا مسلناتو ويون تخكلن يا حبريتا كم زي بلو ردويو إرترا كم ترى هجر تدقفو زلا ويون تتبابع زلا ويون أجوكم تبدلا غير دوزو سبالو نا إرترا قد سندقن
نزي نايا سودان حيلي سراويت سودان بفلاي من يزدقفو زلو ويون سلمنتايو بقصبات كمز عينت عوتات كمز جمري كاب معاس جميري خنزلو تزي كمز او جميرو ندري لنا قدم حدة توارح نبي إيرترا جيشو متيو كمز نبري let's see one by one بجبتك نزارب كم فتن ازيا تذكروان دحرقينكم قد مستوى السنة وارح بس يصير 4 وارح كابز حجمه جشاناتو نبي إيرترا متيو حدا قد داسو زخون ركب جيروم أب قدناتاتنا يسمرا مورال بزلو ومنقدي حدا هزبي حدا سراويد بزبل روحنا السودانويان أب قدناتاتنا إيرترا ونقول السودانويان أب إيرترا زلو نتي مرح هاجروم كمون حدا قد داس سممع كم استجبره زرقي فيديو رينا سئل رينا نيرنا كابتها مدرختها مستملة سأل برهان قد تاو مدكعت زجمره عوت كارتون تقوصاصير حجدما ناب معراب سودان قصو تبقيسو خمزلينا نرزلنا maybe أبز قدنا اسمرا أزيرو شاهي أستيوم أجو خيلوم سلسلدوات راي كمزا عينت عوات كمز غلي لزق مسب كمزا رقص أنياتاتنا إيرترا انت عينت حاجة زي جرات لزلا we don't know كابون نيو كابزا ركب زيان نيو جبت مسيري وخون ويمس جبت تراخيبي خون يجن very consequential ويون لعلو تكمس زخالة أبتا سلالفة ويون وتهدراو وسيت ناي جبتي ناي السودان أب مستنا يدعم مشاريع زجبرت نبري إذا ركب زيا كم زخانتن حدا قرد أسو السنة كم استجبرن كتود تجبر وسنة دما كتوسن حدايو وسيت كم سأل كان كالارسين سلزي إيرترا أنت أتيانا خيسا ويون إيرترا أمينة تلون زعتوت نت بمغير روخ تجبر تخل هجريا ladies and gentlemen إيرترا زبالة بكرنا أفريقيا كجبرن كجدفن زخل حيل مخانو رجس أنياتاتكم كون لنا أنت تعرف الله كل جزء زمسالكم أتعرفون كم سالكم كفتنا هي رزن عالم نحنا هنا جبرتن حدا تنزبلا this is true إيرترا أبكرنا أفريقيا جبارتن حدا جتنيا أنت دلياك تجبر تغل أنت دليا ما كنت قد فتغل أبي أحمد by the way إذا ربازي بقول من قدي كن ريو كن فتن سلزخنا أم قزلوا تنتناك بكم كفتني أبزي أبيك ستايل بوست جرانيري أبكرنا أفريقيا مايكروفون عبزلو وده يكون نشتي مايكروفون زلو نشتي دزارب بتكبر كابافون لعلقن تكبرات دزارب ناي سلام حيلن تلو إيرترايز بحال the silent anchor of peace in the horn let's حفانيري نتا يمانا قبر أتو يمانا قبر مسكال مرحنا السودان نبي إيرترا 5 أتوه زقالس نعو retweet جيرا ناتي بوست جيرا المالتيو نتاي زغي while the world watches the horn of Africa burn علامات مع كلام برا كارنا أفريقيا خك أصلن كل جزء أو كيناتن حشويين كنبرنا نمرة أخلو إيرتراجن كأصالنا تزول أجمع نبرك أتتوسد هجريا بخمين تهنا جنرال عبد الفتاح البرهان نبي إيرترا متي خمزلون إذا ما حدا كابت قبل إيرترا ترى إيرترا بسلام رجعتنا يتهجر زلوا زقول لح مخانون بقالة تدمع إيرترا كمسجنن كما قسني متي الله بمبالغ ليسوا إيرترا عويلة تزارب ديكونا بتك بارجن دبلوماسينا إيرترا شبوت زخنا دبلوماسي وزيد كمس زخل نزوباو ركعتن حدنة عندما زغزل إيرترا إذا زعتوتلو كوينات توكبل مفتحك ركب أبي أحمد أبي سقيسيلو لومي خونه حملو خونه دا إثيوبيا ويان دا علاماتن ذك ما يتعلمي تبلك على لاب تقرنيا I think إن بحدا بوتات رايحات كمالات خل أبارات كيلو زلو مرحتي نساتهم بزاقال زيام كقولت زغلو إمبر نبي أحمد كأبو خلو أب إجري مرحتي إيرترا مسودة سراويتنا إيرترا أبوش إثيوبيا تيو نتينا 4 كيلو زخيز نبر حيلنا يحوات تطو أبيلو نتا كورسناتو زدلا دللو سراويتنا إيرترا ينيرو الزدما جورجيا دس لزبولو ويون تهديد كهون سلازخونه ديكونه أبي أحمد بغالاتو جنرالاتو دم افتفل عليه ملكة كمزجنو خلو أبز فيديو سمعنا مالنا بزعق زي سلازي إيرترا جباريتن حداقيتنا سوماليا فركشكش كتب له لاب تدلي زنبرت أكد داسو سانو سيدا زبالة سراويت ملميلا نتهاجر لولاو نتا نكحلو زغل ناي سمايانا مريتانا بحرا حيلي كالو تاجرات مليونات يبناكم بلا بلا نابلو بدراما خصقاتو لهم كلو بجبوت نتي وتم كغير زغل كابت زي بلاص أقاتات ناتا إيرترا وتسي تاوس قمت زوسدت كم حزب إيرترا زحليلنا يلن قبل مرحي ناي قدم ناي حجن كلت يوم زبال ويو سلازي إيرترا مالت أقداس حيل زلوو أقداس حيلن وسان حيلن لو تغبر زغل حيل زلوو منقستا بإيرترا حمزلو كتأمنو خد كله لكم انتهي لو دينيره زي انترناشنال كوميونيتيز بحال كم زلو كا يطرطرن ديو انت لو خوينو نيرترا
ኣብ ቀርኒ ኣፍሪካ ይኹን ኣብ ዞባ ናይ ቀይሕ ባሕሪ ሰላምን ርግኣትን ዝደሊ እንተነይሩ ምስ ኤርትራ ክሰርሕ ንኤርትራ ንቅድሚት ንኸምፅእ ንኤርትራ ከጣቅዓላን ከመጉሳን ክድግፋን ዳዩ ዝግባእ እምበር ኣንጻር ኤርትራ ክኸይድ ኣብ ማይ ተገብአን እቲ ሓቂ ግን ኬያስ ውግእን ዕግርግርን ናይ ቀርኒ ኣፍሪካ መኽሰብ ስለ ዘለዎ ኤርትራ ተገብሮ ሰላምን ርግኣትን ኩሉ ግዜ ምስቲ ናቶም ረብሓ ስለ ዝገራጮ ኩሉ ግዜ ናይ ኤርትራ ሰላም ብሕማቅ ክጠቕስዎ ዳዮም ዝመርፁ በመባል ፖስት ገይረ ነይረ ብዙሓት ሰባት ሼር ገይርኩማ ስለምንታይ እዚ ኣድላይነት ዘሎ ናትና ኮሜንተሪ ኤርትራ ካልኦት ክዛረቡልና ክንደሊ ፅቡቅ እንድዩ ንሕና ግን ናትና ክንፅሕፍ ክንክል ኣለና ንመለስ ናብ ታርስቲ ብኩሉ መንገዲ ክርየ ኤርትራ ዝትገብራላ ዩኬ እንታይ ይገብራላ ብዝረአዩ ኤርትራ ጉዳይ ናይ ሱዳናውያን ባዕሎም ንክፈትሕዎ ሰራዊት ናይ ሃገር ሰራዊት ስለ ዘድልያ ነቲ ናይ ሃገር ሰራዊት ኣሰልጢና ኣጆኹም ኢላ እንታይ ከም ዝሓገዘት እውን ኣይተዛረበት ክሬዲት ሃቡን እውን ኣይበለትን ኩሉ ትገብሮ ብሰላሕታይ ነይሩ ውፅኢት ግን ከምፅ ንሪኦ ኣለና ሻዕብያ ዝኣተዋ ሓንቲ ጓል ነይራ ሻዕብያሲ ክትዛረቦም ክፀርፎን ትኽእል ግን ኣብ ባይታ ውፅኢት ምስ ገበረ ጥራይካ ትርዮ ኢላ ዝገለፀቶ ሓቂ እንታይ ንርኢ ኣለና ዩኬ ከንታይ ገብረ ይሓስብ ኣሎ ንሱዳን ከይዓደመ ንኢማራትን ንካልኦት ሃገራትን ዓዲሙ ኮንፈረንስ ከካይድ ይሓስብ ኣሎ ዝሕዝን እዩ ኣብ ነቶም ሰቡራይ ገዲፉ ካልኦት ያ ዩኬ ሲ ገዛኢ ሃገር ናይቲ ሃገር ዝነበረ እዩ ካብ ዩኬ መፍትሒ ክመፅእ ኣይከልኒ ቁፅሪ ሓደ ጠፊሹ ዘሎ ቁጠባን ናይ ሞራል ባንክራፕሲ ኣጋጢምዎ ዘሎ ሃገር ምዃኑ ኢና ንርኢ ዘለና ኣብ ጉዳይ ናይ ዩክሬን ሌላ ዓቕሙ ክመጣጠን ንነገራት ናብ ሓዊ እምበር ናብ ሰላም ክመፅእ ክወስድ ዝኽእል ሃገር ከም ዘይኮነ ርኢና ኣለና ኣብ ኤርትራ ዝተኸተሎ ኩነታት እውን እንተኾነ ኤርትራ ንሓዋር ከም ሃገር ከይትቐውም እቲ ዝኸፍአ ስራሕ ጥልያን እዩ ዝነውሐ ገዚእና ናይ ጥልያን መግዛእቲ ምስ ናይ እንግሊዝ ክወዳደር ከሎ ግን ትዝበለፀ እዩ ነይሩ ጥልያንሲ ሓድጊ ከማን ገዲፉ ዩኬ እንታይ ገዲፉ ክፍኣእ ተንኮል ስርቂ ንሓተትካ ምጥፋእ ንሓተትካ እናተቃተልካ ምንባር ነዚኣ ገዲፉ ሓድጊ ናቱስ እዩ ነይሩ 10 ዓመት ገይሩ ክፍኣት ጥራይ ገይሩ ኤርትራ ክትርመስ ዳ እምበር ክትምዕብል ኣይደለየን ክሳብ ሎሚ ድማ ድሕሪ ናፅነቱ እንተኾነ ንዑ ይትሰርዝ ኣሎ ሕጂ ድማ ኣብ ጉዳይ ናይ ሱዳን ከም ትሪእዎ ዘለኹም ንካልኦት ሃገራት ዓዲሙ ነቶም ቀንዲ ኣባላት እቲ ሰራዊት ናይ ሱዳን ወይ እውን ኣልቡርሃን ከይዓደመ ብጉዳይ ናይ ሱዳን ኣጀንዳ ገይሩ ክዛረብ ንርኢ ኣለና እዚ እንታይ ዘርእየካ ነዚ ጉዳይ ናይ ሱዳን መብልዒ እንጀሮኦምን ንካልእ ኣጀንዳኦም ዝጥቀምሉ ብዙሓት ሓይልታት እዮም ዩኬ ዝበሃል ኣብዚ እዋን እዚ ኢማራት ዝበሃል ከም ድሌቱ ክቆፃፀሮ ዝኽእል ሓይሊ እዩ ምክንያቱ ኢማራት ገንዘብ ኣለዎ ፅልዋ ኣለዎ ዩኬ እንታይ ኣለዎ ሽም ጥራይ ኣለዎ ሽም እዩ ዘለዎ ካልእ ገብሮ ዝኽእል የለን ቁጠባ ናቱ ዓነውነ ብላ ኣሎ ኢማራት ተዋሕደ ቁጠባ ናቱ ኣብ ፅቡቅ ደረጃ እዩ ዘሎ ስለዚ ብክልተ መንገዲ እንታይ ዝረአ ዘሎ እዚ ሓደ ካብቲ ደ ጋርዲያን ኣውፅዎ ዝነበረ እዩ ናቶም ቀንዲ ሰቡራይ ገዲፎም ንካልኦት ዝገብሩ ዘለው በዓል ኢማራት እንኮላይ ኣብ ጀኖሳይድ ዝክሰስ ዘሎ ሃገር ኣብኡ ተዓዲሙ እንካ ንዓ እንታይ ትገብር እንታይ ትብል ክበሃል ይውዕል ኣሎ እዚ እንታይና ደርእየና ዘሎ ኣብዚ ዘበን እዚ ሓያል ተዘይኮንካ መስሓቅ ሸራፋት ኢኻ ትኸውን በላዕትኻ ወይ እውን እቶም ንጥፋኣትካ ዝደልዩ ኣብ ቅድሚኻ ክዛረቡን ክምድሩን ወላ ሓንቲ ክትገብር ዘይትኽእል ኢኻ ትኸውን ስለዚ another one ኢማራት ዝበሃል ምዝያ ተሓይዘ ክንሪያ እሞ ናብቲ ካልእ ዞባ ጉዳይ ክንሰግር Director at Conflict Insights Group. He joins us from Perugia in Italy. Many thanks indeed for taking the time to speak to us. Now, we're going to hear more from the UAE in the coming hours in its representation at the court, but it has said that this case lacks any legal or factual basis. What's your response, given your research makes up part of the case? Right. I think that one of the important things to note about this part of the case that this is really a preliminary hearing and the threshold is quite low. So the question at this stage of the hearing is whether or not the court has jurisdiction to even hear the case. Can this case even continue? So Sudan... እዚ ኣብ ICJ ዝበሃል Court of International Justice دی ولا ገለይ ዝበሃል ኣብኡ ንኢማራት ሱዳን ከሲሳታላ ብህልቂት ምፍፃም ማለት እዩ ወይ እውን ህልቂት ንክፍፀም ኢዳ ዝሓወሰት ሃገር ብምባል ከሲሳታላ ኢማራት ድማ ዳርጋ ኣብቲ ጉዳይ ናይ ሱዳን ኢድ ከም ዘለዎም ኩሉ ሰብ ይድፈልጥ ብብዝሒ ገንዘብ ገይሮም ንኤንጂኦታት ናከፈሉ ነቲ ኤጀንሲስ ናከፈሉ ንነፍሶም ካብቲ ክስን ካብቲ ፀለመን የጥሕንዋ ኣለዉ ልዕሊ ኩሉ ድማ ምስ እስራኤል ስለ ዝኾኑ እቲ እስራኤል ድማ በቲ ዘለዎም ናይ ኣሜሪካ ጭዋዳ ገይሩ ይሽፍነሎም ከም ዘሎ ኢና ንርኢ ዘለና እንተኾነ ኣብ ዓቢ መጋባያ ጉዳይ ናቶም ብህልቂት ንክኽሰሱ ገይሩ ኣሎ ICJ ኢንተርናሽናል ኮርት ኦፍ ጃስቲስ እዩ ስለዚ እንታይ ንርኢ ዘለና ሱዳን ኣብቲ መጋባያ ቀዳማይ ክፋል ዝኣክል ሓበሬታ ኣለና እዛ ሃገር እዚኣ ንክትክሰስ ክብል ከሎ
ድሮት ጉዳይ ተኣመጋባያ ክበጽሕ ምኻሉ ነቲ ኢሜጅ ናይ ኢማራት ክፈጥሮ ዝኽእል ናይ ሰላምን ናይ ቱሪዝምን ናይ ቴክኖሎጂን ናይ ምዕባለን ናይ ርቃትን ናይ ኢንቨስትመንትን ክኸውን ዝደልዮ ዘሎ ኖ ናይ ደም መፍሳስን ናይ ስርቅን ናይ ገበንን ናይ ካልእን ከም ዝኾነ ንዓለም ዘፍልጥ ጉዳይ ኢና ንርኢ ዘለና ስለዚ ኣብ መወዳእታ ኢማራት ዝበሃል ሃገር ኣብ ኢትዮጵያ ዝኽተሎ ዘሎ ነዚ ዞባ እዚ ደጊምና ክንሪዮ ኩሉ ግዜ ክንሪዮ ዝደሊ እዚ እቲ ቀርኒ ኣፍሪካ ዝበሃል ቀርኒ ኣፍሪካ ዝበሃል ጽቡቕ ጌርኩም ረእይዎ ኤርትራ ኣላ ሓደ ኣገዳሲ ክፋል ናይቲ ቀርኒ ኣፍሪካ እንኳላይ ምስ ጅቡቲ ኮይና እቲ ስትራቴጂካዊ ቦታ ኣብ መንጎ እዚአን ክልተ ሃገራት ክህሉ ከሎ ሱዳን ዝበሃል ክንደምንታይ ኣገዳስነት ኣለና ምስ ኣልቡርሃን ዝግበር ዘሎ ንብሎ ዘለና ድማ ካብዚ ዝብገስ ኣልቡርሃን ዝቋፀሮ ዘሎ ክፋል ናይ ሱዳን እቲ ምስ ኤርትራ ዓብ ርክብ ዘለዎ ልዕሊ ኩሉ ድማ እንኳላይ ንኢትዮጵያ ምስ ኢትዮጵያ ናብ ሱዳን ገጽካ ክግበር ዝኽእል ምትትታው ክዓፁ ዝኽእል ጉዳይ እዩ ስለዚ ኤርትራ ብመንገዲ ሱዳን ኣልቡርሃን ኣብኢድ ሻዕብያ ይወዲቑ ድሓን ተተሓዘልኩም ምንታን it's a very interesting time ኣብዚ ሓደ ኢትዮጵያዊ ገለ ካብቶም ድሓን መረዳእታ ዘሎ ናይ ጂኦፖለቲክስ ኢትዮጵያ ብግልፂ ትቕርቀር ከም ዘላ ይገሊጹ እንታይ ኢሉ RSF and allies to hold a meeting in Nairobi ስለዚ ኬንያ ዝበሃል ነቲ RSF ዝበሃል ብጀኖሳይድ ዝኽሰስ ዘሎ ንዑ ከእንግድ ይፍትን ከም ዘሎን neutrality in this region is a best wish Ethiopia tries to play neutral as usual vultures like ታይድብል ዘሎ ኢትዮጵያ የአይ ናብ የማንን ጸጋምን ዘይብል ኒውትራል ዝኾነ ዕላማ ዘለዎ ሃገር ከውን ይዝደሊ ዘሎ ይብል ንባዕሉ መጋበርያ ናይ ኢማራት ዝኾነ ሃገርሲ ኒውትራል ከውን ይመርጽ ኣሎ ብምባል ይኽገልጾ ፈቲኑ እንታይ ብላሎ ብግምጣሉ በዓል ኢሳያስ ዝኣመሰሉ ኣዝዮም ሓደገኛታት እዩ ዝብል ዘሎ እንኳላይ ምስ ግብፂ ኮይኖም ተወሳኺ ምስ ኢራን ኮይኖም circling waiting to pick the bones clean ስለዚ ታይም ዝብል ዘሎ ኣብቲ ከባቢ ንኢትዮጵያ ብኩሉ መንገዲ ይኸብዋ ከም ዘለው ስለዚ እንደገና ተብላሉ አልቡርሃን isn't just Sudan's problem he is Cairo's puppet and Eritrea's pawn ስለዚ እንታይ ማለት እዩ እዚ አልቡርሃን ዝበሃል ዘሎ መጋበርያ ናይ ሻዕብያን ናይ ግብፅን ምዃኑ ትፈልጡ ዶ ዝብል ዘሎ ነፍሶም ይዝነግሮም ዘሎ እኮ ከምኡ እኮ ኣይኮነን ግን እቲ ሽርክነት ኣብ መንጎ እዚአን ዝሓገራት ዘሎ እቲ ቀንዲ ኣገዳሲ ሽርክነት ምዃኑ ኣብ ዝሓለፈ ኤርትራ ግብፂ ሶማልያ ትራይላተራል ርክብ ገይረን ነይረን እዚ ትራይላተራል ርክብ ናይ ኤርትራን ግብፅን ርዱ እዩ ናይ ሶማልያ ግን ንጥቕሚ ሶማልያ ጥራይ ነይሩ ንኤርትራ ጥቕሚ ዘለዎ ይኮነ ነይርሱ የስ ንሶማልያ ከም ሓውዝ ብክትሕግዞ ስለደለ ኤርትራ እምበር ምስ ሶማልያ ዘሎ ሽርክነት ንኤርትራ ብዙሕ ኣገዳስነት የብሉ ንኤርትራ ኣገዳስነት ዘሎ ምስ ሱዳን እዩ እዚ ኩሉ ገዳ ወሪድና ከሎ እንኳላይ ካብ ሰውራና ሱዳን ቀንዲ መናኸርያ ወይ እውን መበገሲትን መዋፈሪትን ናይ ሻዕብያ ነይራ ዋላ እውን እዚ ትማሊ ዝነበረ ገዳ ካብ 2006 ድዩ 9 ጀሚሩ ክሳብ 2018 እቲ ዝርካቡ ነገር ብሱዳን ይዛዕቱ ነይሩ ዋላ እቲ መንግስቲ ኣንጻርና እናተሰለፈ ከሎ እቲ ህዝቢ ናይ ከሰላን ኣብ ምብራቕ ሱዳን ዘሎ እንተስ ብፍቓድ መንግስቲ እንተስ ኣንጻር መንግስቲ እናኸደ እቲ ዝርካቡ ነዳድን ገለን ብኡ ይዛዕቱ ነይሩ እንኳላይ ክታበት እየ ዝብለኩም ክታበት ኤርትራ ክታበት ንኸይትእቱ ከልኪሎማ ስለ ዝነበሩ ናይ ቆልዑ ክታበት እየ ዝብለኩም እሱ እንኳላይ ብሱዳን ገይሩ ይዛዕቱ ነይሩ ስለዚ ሱዳን ማለት ኣብ ሕማቕን ጽቡቕን ንኤርትራ መተንፈሲ ዝኾነ ሃገር እዩ ነይሩ ሎሚ ኾነ ሽግር ኮነ ስለ ዝኾነ ናይ ሱዳን ኤርትራ ክትሕግዝ ከላ ናይ መትከል ሕቶ እዩ ልዕሊ ኩሉ ድማ ዝሕግዛ ዘሎ እውን ካብ ሰናይ ውዕለትን ድንጋፅን ዝተበገሰ ጥራይ ኣይኮነን እጂ እንታይ ይብላ ኣለዚ so and a roadblock to democracy የአይ ዴሞክራሲ ዘለዎ ኣብ ዓዱ ዘገርም እዩ ወሬ ጆክ if Ethiopia really wants regional its own stability and Sudan's democracy it's time to stop the balancing act and neutrality ስለዚ ኢትዮጵያ ናይ ብሓቂ ሰላም ናይ ዞባ ትደሊ እንተላ ክትውስን ክትክል ኣለዋ እንታይ ክውስን ሃገሩ ሰላም ዘይገበረ ካልኦት ሃገራት ድዋሱ ዘሎ ኣብ ሃገሮም ኤርትራ ዝበሃል ሃገሩ ዝተቆፃፀረ መሬቱን ሰማይን ዝተቆፃፀረ ሓይሊ ስለ ዘሎ ሰራዊት እውን ይሰድድ የለን ሓገዝ ዝኽእል እኮ ንነብሱ ተቆፃፀረ ኢትዮጵያ ውሽጣዊ ሕማሙ ክፍውስ ዘይካለ ኣብ ናይ ዞባዊ ጉዳያት ኢዱ ክእቱ ኣለዎ ኢሉ ዝዛረብ ዘሎ it's a joke እቲ ጆክ ግን ይቕፅል ኖርማል ጆክ ጌርና እውን ኣይንወሰዶ እስከ ደሓን በዚያ ጌርና ንሽተይ ኣብ ካልእ ርእሲ ከይሰገርኩ ከለዉ እዚያ ስምዕዋ ቦምበር ልኡላዊ ባይቶ ሱዳን ጀነራል ዓብዱልፋታሕ አልቡርሃን ሎሚ 10 ሚያዝያ ናይ ስራሕ ምብፃሕ ንምፍፃም ኣስመራ ኣትዩ ኣብቲ ብናይ ክብሪ ሰልፊ ዝተሰነየ ወግዓዊ ናይ ምቕባል ስነ ስርዓት ፕሬዚደንት ኢሳያስ ኣፈወርቂ ምስ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ኣብ ኣህጉራዊ ማዕርፎ ነፈርቲ ኣስመራ ድሙቕ ኣቀባብላ ገይሮምሉ ኣብ ቦምበር ልኡላዊ ባይቶ ሱዳን ጀነራል ዓብዱልፋታሕ አልቡርሃን ሎሚ ልክዕ ሰዓት 2 ድሕሪ ቀትሪኡ ኣስመራ ኣትዩ
ኣብ ዝቐጸለ ሰዓታት ድሕሪ ቀትሪ ድማ ፕሬዚደንት ኢሳያስ ኣፈወርቂ ምስ ኣቦምበር ልኡላዊ ባይቶ ሱዳን ጀነራል ዓብዱልፋታሕ አልቡርሃን ኣብ ኣስመራ ኣዳራሽ ሃገር ርክብ ኣካይዶም ንሳቶም ኣብ ርክቦም ነቲ ንነዊሕ እዋን ታሪኻዊ ምትእስሳር ዘለዎ ክልተኣዊ ዝምድና ሃገራቶም ንምምዕባሉ ንምድንፍዑን ዝያዳ ብሽርክነት ንምትእስሳሩን ኣብ ዘተኮረ ሰፊሕ ዘተ ከካይዱን ከለዉ ቀንዲ መስሕብ ዝርርቦም እቲ ኣቓልቦ ዓለም ወሲዱ ዘሎ ግጭት ሱዳንን ምዕባለታቱን ከምኡውን በፂሕዎ ዘሎ ደረጃን ብዕምቆት ተዘራሪቦም ብተወሳኺ ኣብ ኣገደስትን ጸለውትን ዞባውን ኣህጉራውን ጉዳያትን ዛዕባታትን ሰፊሕ ዘተ ኣካይዶም ኤርትራ ኣብ ጉዳይ ሱዳን ሓደን ንጹርን መርገጺ ዘለዋ ንሱ ድማ ጉዳይ ሱዳን ካብ ምትእትታው ነጻ ኮይኑ ሱዳናውያን ድማ ጉዳያቶም ባዕሎም ክፈትሑን ባዕላቶም ኣማእዘንትን ክኾኑ እዩ ኣብ ዞባ ቀርኒ ኣፍሪቃ ሰላምን ርግኣትን ክረጋገጽ ሰላም ሱዳን ዘይነኣነቕ ቦታ እዩ ዝሕዝ ስለዚ ድማ እዩ ህዝብን መንግስትን ኤርትራ ኣብ ጉዳይ ሱዳን ቀጻሊ ደገፍ ዝገብር ኣቦምበር ልኡላዊ ባይቶ ሱዳን ጀነራል ዓብዱልፋታሕ አልቡርሃን ምስ ፕሬዚደንት ኢሳያስ ኣፈወርቂ ኣብ ዘካየዶ ርክብ ብወገን ሱዳን ፈጻሚ ጉዳያት ኤምባሲ ሱዳን ኣብ ኤርትራ ቃዚ ባብከር ተረኺቡ ነይሩ ኣቦምበር Welcome. We begin with the latest developments from the world's youngest nation, South Sudan, which is teetering on the brink of civil war and has found itself in a diplomatic row with the United States. In the latest update, divisions are emerging within South Sudan's main opposition party, the Sudan People's Liberation Movement, in opposition, or the SPLM-IO. Now, this comes as its leaders, the first Vice President Riek Machar, is still under house arrest in the capital, Juba. Now, the rift emerged after the SPLM-IO announced በዚህ ከም ዚሉና ሃለው ከሎ ጉዳይ ናይ ደቡብ ሱዳን ድማ ኣብ ሓደገኛ ኩነታት ይኸይድ ከም ዘሎን እቲ ምክትል ፕሬዚደንት ዝነበረ መሻር ስቲል ኣብ እስር ቤት ከም ዘሎን ንዑ ክትኩ ወይ ፍትኑ ከም ዘሎን ኣሜሪካ ድማ አንጻር ደቡብ ሱዳን ሓደ መጀመርያ ስጉምቲ ቪዛ ናይ ዝኾነ ይኹን ካብ ደቡብ ሱዳን ዝመሰሰብ ቪዛ ተጠው ከተብሎ ምዃና ገሊጻላ ኣብ ልዕሊውን ፖሊስናታ ኣብ ልዕሊ መንግስቲ ዘሎ ኣሉታዊ ዝኾነ ስጉምቲ ትወስድ ከም ዘላን ደቡብ ሱዳን ማለት ድማ ኣብ ሰንኮፍ ዘሎ መንግስቲ እዩ ብቁጠባ ብጸጥታ ብኩሉ መንገዲ ኣብ ሪል ዝኾነ ሰንኮፍ ዘሎ ሃገር ኢና ንርኢ ዘለና ስለዚ ኤርትራ ብዝሓለፈ ናብኡ ከይዳ ከም ዝነበረትን ሓደ ልኡኽ ናይ ሕብረት ኣፍሪካ እውን ከይዱ ከም ዝነበረ ናይ ኡጋንዳ ፕሬዚደንት ከይዱ ነይሩ ነዚ ጉዳይ እዚ ንምትህድዳእ ፍሉይ ልኡኽ እውን ናብ ኢትዮጵያ ኣትዩ ከም ዝነበረ ብዙሕ ፃዕርታት ይግበር ከም ዘሎን ግን ኤግዛክትሊ ብዙሕ ፃዕርታት ማለት ኩናት ክጅምር ከም ዝኽእል በዚ ኢኻ ትፈልጥ ብዙሓት ወገናት ዝሳተፍዎ ዘለዉ ጉዳይ that is a death sentence ምክንያቱ ብዙሓት ኣክተር ስለ ዘለዎ ኣብቲ ጉዳይ እቲ መፍትሒ ክርከቦ ይክእልኒ ስለዚ ብፍላይ ቁጠባዊ ፀቕጢ ቁጠባዊ ቅልውላው ኣብቲ ሃገር USA በቲ USAID ዝብል ዘሎ ብዙሕ ገንዘብ ዝሕግዞ ዝነበረ ሃገር እዩ ተንክቲ ናይ ኩናት ናይ ሱዳን ነዳዲ ናቶም ከም ግቡእ ይሽየጥ የለን ዋጋ ናይ ነዳዲ እውን ታሕቲ ክወርድ እዩ again ኩሉ እዚ ዝርከብ ዘሎ perfect storm ይብልዎ ሓደገኛ ንፋስ ወይ እውን ፀገም ናብ ደቡብ ሱዳን ክመጽእ ከም ዝኽእል እዩ ዝንገር ዘሎ I really hope ነዚ ጉዳይ እዚ ብዝኾነ ይኹን መንገዲ ክወፅዎ ኣብ ልዕሊ እውን እንተኾነ ሲልቫኬር መዓልታዊ ዝገብሮ ንጥፈታት ክትሪኦ ከለኻ ሲልቫኬር ኣብ ጥዑይ ደረጃ ናይ ኣእምሮን ይኹን ኣካላቱ ኣብ ጥዑይ ደረጃ ከም ዘየለ ትሪኢኻ ኣመና ኣርዩግሎ ብዕድመ እኳ ዓብዪ ይኮነን ግን ጥዕናዊ ጉዳይ ናቱ ክትሪኦ ከለኻ ኣብ ዝሓለፈ ኣብ ኣፍሪቃ ኣብዚ ከምፅኦ ስለዘሰከፈኒ ጥራይ ምስ ዩዌሪ ሙሴቪኒ ክራኸቡ ከለዉ ናይ ዩጋንዳ ማለት እዩ እቲ ቪድዮ ፃዓቱ ክፃወትሉ እዮም ቀኒማ ቤክስ ክልቲኦም ሲ ክኸዱ እውን ኣይክእሉን እዮም ግደፍ ክዛረቡ ክንቀሳቀሱ ኣይክእሉን እዮም and this is very very sad ተመሳሳሊ ኣብዚ ክመልሰብኩም እየ ኣብዚ ክንርኢ ከለና እዚ ዞባ እዚ ዓበ ብድሆ ይፅበየሎ ክንብል ከለና ካብ ዜሮ ተበጊስና ኣይኮናን ደቡብ ሱዳን ኣብ ሰንኮፍ ከም ዘላ እዩ ዝርገር ናይ ሕጂ ሓንቲ ክበኩም እየ እቲ ሰንኮፍ ምናልባት ፅቡቅ ገይሩ ክበርሃልና ኣብዚ ኻረዩ እዚ ኻ ሶማልያ እዩ ዝበሃል ኣብ ሶማልያ ሓደ ዋሽንግተን ፖስት ኒውዮርክ ታይምስ ዝበሃል ሓደ ኣርቲክል ኣውፅኡ ነይሩ እንታይ ኢሉ ኒውዮርክ ታይምስ ዝብል ቲም ናይ ትራምፕ ቲም ኣብ ክልተ ተመቂሉ ከም ዘለዎን ካብ ሶማልያ ጠቕሊሉ ክወፅእ ይሓስብ ከም ዘለዎን ምናልባት ምስ ሶማሊላንድ ርክብ ክገብር ይደሉ ከም ዘለዎን ኤምባሲ ናቱ ኣብ ሶማልያ ንክዓፅዎ ይጓየ ከም ዘለዎ ብካልእ ዘራርባ ናይ ኣሜሪካ ሓገዝ ጠጠው እንድሕር ኢሉ ኣሜሪካ ድማ ናቱ ፕሬዘንስ ወይ እውን ናቱ ላዋ ካብ ሶማልያ እንተውፅይዎ ኣብ ካልኦት ፀጥታዊ ኩነታት ናይ ሶማልያ ኣብ ሓደጋ ክወድቕ ከም ዝኽእልን ሽዑ ትርኩ ድዩ ኢማራት ድዩ ካልኦት ሃገራት ነቲ ሃገር ኣብ ምምቕቓል ዓብ ተራ ክፃወቱ ከም ዝኽእሉን እንኳላ ኢትዮጵያ ማለት እዩ ብካልእ ዘራርባ
ኣብ ኣሜሪካ ተጸጊዑ ዝኸይድ ዝነበረ ሃገር the chances of survival is very difficult ነዚ ኩነታት እዚ ሰጊርካዮ ንኽትከድድ ከቢድ ክኸውን ከም ዝኽእል US ነቲ ሶማልያ ዝበሃል ገዲፉ ናብ ሶማሊላንድ ክኸይድ ከም ዝኽእል ይሓስብ ኣሎ እዩ ዝበሃል ዘሎ አልሸባብ ድማ እናሓየለ ይመጽእ ስለ ዘሎ እንኮላይ ናብ ሶማሊላንድ ዝበሃል እውን ስጉምቲ ይወስድ ከም ዘሎ ስለ ዝረአ ዘሎ አልሸባብ ተሓይሉ ድማ ንኢትዮጵያ ይኹን ነቲ ኬንያ ዝበሃል ንኽልቲኦም እውን ሓደጋ ስለ ዝኾነ ብሓደ ኮይኖም ገለተን ናይ ኬንያ ሃገራት ኬንያን ኢትዮጵያን ገለ ክገብራ ኣለዋን ይብሉ ኣለዉ እዚ ሕጂ ኢትዮጵያ ሓያል ኢሉ እዩ ኢትዮጵያ ንባዕሉ ክፈርስ ደልዩ ዘሎ ሃገር እዩ ስለዚ ኢትዮጵያ ክገብሮ ዝኽእል ንሃገሩ መድሓነ ነይሩ መጀመርያ ሕጂ እታ ቀርኒ ኣፍሪቃ ረእይዋ ሱዳን ካብ ሞት ናብ ትንሳኤ ገጻ ትኸይድ ኣላ በት ዘይተወደአ ገይም እዩ ምክንያቱ RSF ዝበሃል ኢማራት ዝበሃል ሃገር ዘይነጽፍ ዕላ ገንዘብ ዘለዎ ንክፋእ ድማ ሸውሃት ዓብ ምዃኑ ዝንገር ዘሎ ክሕምስ ክፍትን ከም ዝኾነ ኢና ንርኢ ዘለና ሱዳናውያን ድማ ብግምት ምእታው ነኺስካ ነቲ ነገራት ወላው ነተዓወት ዘለዎም እውን ብመትከል ክቕጽልዎ ይኽእሉ ዶ we don't know ስለዚ ናይ ሱዳን ሕቶ ኣብ ሸንኮለላ ኣሎ ደቡብ ሱዳን ኣብ ሶንኮፍ ዝበሃል ቦታ እያ ዘላ ሶንኮፍ ስለዚ ናይ ደቡብ ሱዳን ኣብኡ ዘለኹም ተጠንቀቑ ተስፋ ንገብር ድማ ኤርትራ ፍሉይ ልኡኽናታ ሰዲዳ ነይራ I don't know እንታይ ክትገብሮም ከም ትኽእል ግን it's going to be very difficult ሶማሊያ ኣመን ኣብ ሶንኮፍ ከም ዘላ እዩ ዝንገር ዘሎ አልሸባብ ዝበሃል ናሓየለ መጽ ኣሎ USAID ቢልዮናት ገንዘብ ዝቦም ዝነበረ ጠጠው ከብሎ እዩ እንኮላይት ናይ ሴኩሪቲ ፓኬጅስ ዝዋሃቦም ዝነበሮ እሱ እውን ጠጠው ክብል ከም ዝኽእል እዩ ዝንገር ዘሎ ሜይቢ ቱርኪ ከምኡ ድማ እቲ ካልኦት ሓይልታት ዝሕግዝዎ ዘለዉ እንተደይ ኮይኑ እቲ ሶማልያ ዝበሃል ሕብረት ኣፍሪቃ ገለመለኻ ተሓጊዙ ሶማሊላንድ ዝበሃል ሃንግደፎ ኣካል ናይ ሶማልያ ስለ ዝኾነ ጅቡቲ ኣብ ጅቡቲ ብዙሕ ሰብ ዘይሰምዖ ነገር ኣሎ ዕመር ግለ ናይ ጥዕና ፀገም ኣጋጢሞ ኣሎ ናይ ጥዕና ፀገም ኣጋጢሞ ኣሎ ጥራይ ዘይኮነኻ ኣብ ስልጣን ናቱ መን ይወስዳ ኣብ ትሕቲኡ ዘለዉ ይባልዑ ከም ዘለዉ ይዝንገር ናይ ጅቡቲ እየ ዝነገረኩም ዘለዉ ስለዚ እቲ መራሒ ናይቲ ሃገር ሓሚሙ ክንደይ ግዜ ንፈረንሳ ከይዱ ተሓኪሙ መፅኡ ይበሃል ኣሎ ኣብ ትሕቲኡ ድማ ነቲ ስልጣን ናቱ ውግእ ተጀሚሩ ከም ዘሎ ሓደ ናይ ዓሌታት ፍልልይ ኣሎ ካልኣይ ድማ እቶም ፖለቲከኛታት መን ነታ ቦታ ሓዛ ዳርጋ ውሽጣዊ ኮንፍሊክት ከም ዘሎ እዩ ዝንገር ዘሎ ስለዚ ኢትዮጵያ ድማ ናብኡ ናብኡ ክንከይድ ኢና ኣብቲ ዞባና ዘሎ ብድሆ ብንዮም ተሰጊርካ የመን ማለት እዩ ኣብቲ ዞባና ዘሎ ብድሆ ኣመና ሕልኽላኽን ኣዝዩ ከቢድን እዩ ከምዚ ዞባ እታ እንኮ ብክልተ እግራ ረጊፃ ዘላ ፈተናታት ግን ዘለዋ ብክልተ እግራ ረጊፃ ንፅቡቕ ድማ ንፅቡቕ ብዘይ ስግኣት ክትሓስብ ትኽእል ኤርትራ ጥራያ ዘላ ኤርትራ ጥራያ ከምዚ ክኸውን እዩ ከምዚ ተኮይኑ ከምዚ ካብ ውሽጣ ፍርሂ ዘይብላ ብሰላም ንቕድሚት ክትጥምት ትኽእል ካልኦት ኩለን ኣብ ውሽጠን ቦምብ ኣለወን እዚ ቦምብ ማእሲ ፍንጀር ናይ ገሊአን ተፈንጂሩ ኣሎ ናይ በዓል ኢትዮጵያ ማለት እዩ ናይ በዓል ሱዳን ናይ ሶማል እውን ናይተን ካልኦትካ ብሕጂ ክፍንጀር ዝኽእል ኢና ንብል ዘለና ስለዚ ሃገርካን ሓድነትካን ሓሎ ክንብል ከለና ኣመና ኣገዳሲ ስለ ዝኾነ እዩ እጂ ንስገር ናብቲ ናይ ጎረቤትና መቼስ ሀሳብ አይደለም ሰው ታርዶ እያየን ነው ሀሳብ አይደለም ሀብት ወድሞ እያየን ነው ማን ነው ሀገር እያተራመሰ ያለው ታዲያ ሰይጣን ነው ከሰማይ ላይ ዱብ እያለ የወረደ ህዝቡ እያጋደለ ያለው ይሄን የሚያደርገው ብልጽግና ውስጥ የተሰገሰገ ሌባና እናንተ ውስጥ የተሰገሰገ ሌባ ነው መቼስ ሀሳብ አይደለም ሰው ታርዶ እያየን መቼም አብይ አህመድ ሓደ ጊዜ ሓቂ መልቆ እንዲሁ እቲ ፀገም ሃገር ዘበሳብሳ ዘሎ ኣብ ውሽጥና ዘሎ ዝብል ሓንሳብ ኣብ ውሽጥና ዘሎ ብውሽጥና ኮይኑ ሕማቅ ክገብረና ዝኽእል ሰብ የለን ይብል በቲ ካልእ ድማ ታባና ወፃኢ ኣብ ውሽጥና ተሓቢዮም ብዙሕ ሽግር ዝገብሩልና ዘለዉ ሰም እዮም ኣብ ኢትዮጵያ እኮ ፈጠራውነት ብፈጠራውነት ወይ ብብልሒ ዝህትም ሰብ እኮ የለን ኢሉ ኣብ ካልእ ድማ ታይዳ ሰብ ብሰብ እቲ መንግስቲ ዝበሃል ብምሉ ኣብ ጅባ ሃብታማት ዝነብር ከም ዝኾነን ብምሉ ዋና ናይቲ ዓበይቲ ፅላታት ናይ መንግስቲ ዘሎ ብሃብታማት ዝተገፀ ከም ዝኾነን ነቲ ባንክታት ይኹን ነቲ ዘሎ ዕድላት ድማ እቶም ሃብታማት ንሳቶም ሸንኮለል እናበልዎ ከም ዝነብሩ እዚ ከዓ ምግናን ዘየድልዮ እዩ እቲ ሆቴላት ብመን ይውነ እንተኢልካዮ ሓደ ሆቴል ጥራይ ዝውንን ኣይኮነን መብዛሕትኡ ግዜ 2-3 ሆቴላት እቲ ትካላት እቲ አለሙዲ ዝበሃል ጥራይ እንተትርእይዎ ሃብታም ዝበሃል ናይቲ ሸራተን ሆቴል ዋና ስዑድያዊ መበቆል ዘለዎ ዝበሃል አለሙዲ ንሱ ዘይብሉ ትካል የለን ኣብቲ ሃገር ዳርጋ እቲ ሃገር ናቱ እያ ክትብላ ትኽእል እዩ ኢትዮጵያ ትበሃል ኣብ ዝኸድካዮ ሴክተርስ ንሱ እዩ ናይ ስጋ ድዩ ናይ እንቋቁሖ ድዩ ናይ ፀባ ድዩ ናይ ገለ ድዩ ናይ ሆቴል ድዩ ናይ ትምህርቲ ድዩ ኤቭሪ ሴክተር ናይቲ ሃገር ናቱ እዩ ዳርጋ ክትብሎ ትኽእል ከምኡ ድማ እቶም ካልኦት ስለዚ እዚ ኢትዮጵያ ዝበሃል ሃገር መብዛሕትኡ ሰብ ክጥምት ጥራይ ዕድል ዘለዎ ንቐፅል ድሓን ኣብዚ ካስምዑ እቲ ድራማ ናቶም እናሰማዕና ክንከይድ ኢና ኦሮሚያ ክልል ላይ ያለው ችግሩ አይነገርም እኮ ችግሩን በኮሪደር ልማት ለመሸፈን ይሞከራል
ችግሩን የመንግስት ባለስልጣኖች በብዙ አጀብ ሄደው እዛ ከተማ ውስጥ በሚያደርጉት ስብሰባ ሰላማዊ እንደሆነ ይነገራል። ዛሬ እኮ በዚህ ለውጥ በ7 ዓመት ውስጥ አንተ የዚህ ክልል ሰው አይደለህም ወይም አንተ የዚህ ክልል ብሔር አባል አይደለም ለቀ መውጣት አለበት ተብሎ በመቶ ሺዎች እኮ በአገር ውስጥ መፈናቀል አገር ጥለው ወጥተዋል። ኢትዮጵያ ቴሌቪዥን እና ነፋና የመንግስት ሚዲያዎች እልላሉ ኢትዮጵያ የወደብ ባለቤት ሆነ የተባለ ሚኒስትሮቹ ራሳቸው ይገርሙኛል እኮ እንታይና ንሰምዕ ዘለና ኢትዮጵያ ዝበሃል ፕራንክ ዝኾነ ሃገር ወይ እውን ድራማ ዝኾነ ሃገር እዩ ዝብል ዘሎ ኩሉ እቲ መንግስቲ ዝገብሮ ሸፈነ ኢሉ ህዝቢ ኢትዮጵያ ብሓዊ ይጥበስ ይቅተል ብጥሜት ይረግፍ ኩሉ ዓይነት ስቃይ ሽግርን ከሎ አብይ አሕመድ እንታይ ይሽፍነሎ ብኮሪደር ልምዓት ዝብል ፌክ ዝኾነ ፕሮጀክት ገይሩ ይሽፍነሎ እዩ ዝብል ዘሎ አምሓራ ከይዱ ተሳኢሉ ክመፅእ ከሎ ዓብ ሴኪሪቲ አዋፊሩ ንኩሉ ነገር ሰራዊትን ኩሉ ነገር ቆይሙ ዝገብሮ ሸው ምዃኑ ኮሪደር ልምዓት ወይ እውን ዝስራሕ ዘሎ ፅርግያ ሕማቅ ማለት ኣይኮነን ካብኡ ንላዕሊ አገዳስነት ዘለዎ ንህዝቢ ኢትዮጵያ ዘገድስ ዘይመሃር ህዝቢ ትምህርቲ ዕድል ተዓፅይዎ ዘሎ ናይ ምንባር ዕድል ተነፊግዎ ዘሎ ብሚልዮናት ዝቁፀር ህዝቢ ከም ዘለዎም እዩ ዝንገር ዘሎ እቲ መንግስቲ ግን ኣብ ፌክ ዝኾነ ፕሮጀክት ምስ ትህሉ ኩነታት ናይ ኢትዮጵያ ዘይቃዶ ኣብ ፋንታዚ ዝነብር ፕሮጀክታት ብምግባር ኣብ ብቴሌቪዥንን ብገለን ድማ ነቲ ኩነታት ነቲ ሓሶት ከም ሓቂ ኣምሲሉ ንክቕፅል ይፍትን ከም ዘሎ እዩ ዝንገር ዘሎ እንታይ ተሓቂ ኣብ ዝረይዎ መዓልታዊ ፋኖ ተዓዊቱ ፋኖ ዝገብሮ ዘሎ ናበላይና ንርኢ ካብ ፋኖ ዝብርትዕ ድማ ዝትሪእዎ ዘለኹም ናይቲ ናይ ኦሮሞ ቃልሲ ኦሮሞ ሊበሬሽን አርሚ ዝበሃል ወይ እውን ፍሮንት ዝበሃል ንሱ ዝማረኾ ኣፅዋር ካብቲ ሰራዊት ናይ ኣቢ ማለት እዩ እንታይ ኢሎም ኣብ ፅሒፎም ነይሮም እቲ ኦሮሞ ሊበሬሽን አርሚ ዝበሃል ብሬኪንግ ኢሉ ኣብ ቅድሚ ክንደይ ሰዓታት ዝወፀ ነይሩ ናይ annihilates ANDF regiment to West Shua captures weapons and soldiers. In a major military operation today, Ole Central Command successfully neutralized an entire ADF regiment in the Abuna ዝበሃል ቦታታት ማለት እዩ እዚ ካብዚ ሱሳ ከም ዝተሓዙን 95 ከም ዝቆሰሉን 134 casualties ማለት እዩ እዚ እንታይ ንርኢ ዘለና እዚ ከዓ all our forces secured a substantial arsenal of weaponry including 161 AKM rifles 10 PKM machine guns 5 snipers ስለዚ ደሽክ and heavy machines እዚ ትሪእዎ ዘለኹም ሰራዊት ኖርማል ናይ ቲዮሪ ሰራዊት ኣይኮነን እንታይ ዳ ሓያል ሰራዊት ንናይ ኣቢ ሰራዊት ክማርኽ ዝኽእል ኣብ ኢትዮጵያ ዘሎ ወታደራዊ ምንቅስቃስ ተራ ከም ዝፅንፅዋይ ወይ ግን ንእሽተይ ነገር ተቃውሞ ገለ ኣይኮነን ሰፊሕ ዝኾነ መንእሰይ ዝተሰለፎ ብኣሽሓት ዝቁፀር ኣፅዋርን ከላሽናትን ብረትን ሒዙ ናብ በረኻ ዝሰፈረ መንእሰይ ስራሕ ናይ ዕድል ዘይብሉ ናይ ትምህርቲ ዕድል ተነፊግዎ ዘሎ እቲ ቃልሲ ድማ ከም ኣማራፂ ናይ መፃኢዩ ገይሩ ዝወሰዶ እዩ ስለዚ ፋኖ ካብ መዓልትና መዓልቲ ዓወት ኣምፅኡ ክንብል ከለና ካብኡ ንላዕሊ ድማ እቲ ናይ ኦሮሞ ዝበሃል ዘሎ ድማ ገጅፍ ዝኾነ ምንቅስቃስ ይገብር ከም ዘሎ ስለዚ ኣብ ኢትዮጵያ ዘሎ ሽግር ኣብ ዘለዎ ሽግር ብሓደ ድራማ ወይ ክልተ ድራማ ክስገር ዝኽእል ነገር ዘይኮነ ሰፊሕ ዝኾነ ፀገም እዩ ዘለዎ and we will see ካብዚ ጉዳይ እዚ ከመይ ገይሩ ክወፅእ ይኽእል ተራ ነገር እንተዝኾንሲ በዝን በትን ኢልካ ክትሓልፎ ትኽእል ትብል ኢኻ ኣምሓራ ብማይት ኣሽሓት ዝቁፀር ሰራዊት እዩ ዘሎ ኣብዚ እዋን እዚ ይበሃል ትግራይ ዘሎ ሓይሊ ክንሪኦ ነፅንሕ ኢልና ፋኖ እዚ ናይ ሸኔ ዝበሃል ዘሎ ናይ ኦሮሞ ድማ ምስ ኣቢ ክሰምር ኣይኮነ ተስፋ ናይ ዓወት እዩ ዝረአዮ ዘሎ ስለዚ ኢትዮጵያ ኣብ ሰንኮፍ ዘሎ ሃገሪት ክበሃል ከሎ እቲ ድራማ ናይ ኣቢ ገዲፍካ እንተሪኢኻ ተስፋ ክግበካ ይኽእል እዩ ምናልባት ኢትዮጵያ ዲሞክራሲ ኢሎም ዝሓስቡ ንክቐብፁ እዚያ ስምዕዋ እስከ ስንት ዓመት ይቆያል ብልጽግና ወይም ጠቅላይ ሚኒስትሩ I want to be specific ጠቅላይ ሚኒስትር ዶክተር አብይ ስንት ጊዜ ይቆያል ምን ያህል ጊዜ ይቆያል ብላችሁ ታስባላችሁ እስቲ ገምቱ ስንት ጊዜ ይቆይና ምን ያህል ጊዜ ይቆያል በእኔ እምነት የፖለቲካ እንቅስቃሴው በዚህ ከቀጠለ የሌላ ተፈጥሯዊ አደጋ ተፈጥሯዊ ጉዳይ ካልመጣ በስተቀር ጠቅላይ ሚኒስትሩ ኢትዮጵያን 18 ዓመት ያስተዳድራሉ ብዬ አምናለሁ ቆያል ብልጽግና ወይም ጠቅላይ ሚኒስትሩ I want to be specific ጠቅላይ ሚኒስትር ዶክተር አብይ ስንት ጊዜ ይቆያል እንታይ ዝብል ዘሎ 18 ዓመት ከም ማሕደራ ይኽእል እዩ ዝብል ዘሎ ብኻላ ዘራርባ the guy will stay in power forever
ስለዚህ ኣብ ኢትዮጵያ ቤተ መንግስቲ ሰሪሑ ዘሎ ብምርጫ ገይሩ ካብ ስልጣን ክእለይሉ ዝሓስብ ሓደ የዋህ ክህሉ ይኽእል እዩ forget about their democracy shit ማለት እቲ ዲሞክራሲን ገለመለን ፅንፅዋይን ጆክን እዩ ኣብ ኢትዮጵያ ሓደ ብሽጣሩን ብሓይሉን ዝነበረላ ሃገር እያ ዲሞክራሲ ዝበሃል ተራእዩ እውን ኣይፍለጥን ኣብታ ሃገር ኦኬ እስከ ንቐፅል ኣብቲ ካልእ ድራማ እቲ ሃገር መዓት ፍጻሜታት ስለ ዘሎ እስከ ዝስምዑ በፅሓና ሰበር ዜና እንትነስግረኩም ነበር ፕሬዚደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ኣማኻሪ ሚኒስትር ጉዳያት ወፃኢ ምብራቕ ኣፍሪቃ ኮይኖም ተሸይሞም ኣለዉ ሎሚ ዕለት ቀዳማይ ሚኒስትር ኣብይ ኣሕመድ ካብ 3 ሚያዝያ 2017 ዓ.ም ጀሚሩ ኣይተ ጌታቸው ረዳ ኣማኻሪ ሚኒስትር ጉዳያት ወፃኢ ምብራቕ ኣፍሪቃ ገይሮም ሸይሞሞም ከም ዘለዉ እዩ እቲ ሕዚ በፅሑና ዘሎ ሰበር ዜና ተሓቢሩ ዘሎም ኣብ ቀረባ መዓልታት ምዝተፈላለዩ ማዕኸናት ዜና ቃለ መሕተት ክገብሩ ዘጸንሑ ፕሬዚደንት ጌታቸው ረዳ ኣብ ቃለ መሕተቶም ድማ ዝኾነ መርገጽ ሒዘ ፖለቲካ ትግራይ ክሳተፍ ይኽብሉ ወልቃይትን በፕሪቶሪያ ውል መሰረት አጽድቅልን አለው አብይ አህመድ ወልቃይት የፕሪቶሪያ ስምምነት አካል አይደለም ወልቃይት ሌላ ፕሮሰስ ነው አላቸው ደጋግመን ነግረናቸዋል ወልቃይት ረነን እስኪ እንስማው እንደገና ጌቾ እናስታውስ ያጠቃነው ነገር የለም አብይ አህመድ ሰሜን እዝ ተጠቃ ከተባለበት ከ3 ቀን 4 ቀን በፊት ሰራዊት ከመላ ኢትዮጵያ ወደ ትግራይ ያስገባ ነበር አሁን ኢትዮጵያ ከገጠማት ጣጣ መዳን የምትችለው እንደ አብይ አይነት ቀጣፊዎች እንደ አገኘው ደመቀ አይነት ቀጣፊዎች በቃችሁ ሊባሉ ይገባል ከባድ የሚባል ማወላዳ የሚባል ምሳሌ አቅርብ ካልክ አብይ ነው አቅርብ የሚችል አገር የአገር ክህደት ሲፈጸም ማየት የሚፈልግ ወገን أبي أحمد ጌታቸው ረዳ ስለምንታዩ ኣብ ስልጣን ኣምጪዎ ዘሎ ወይ እውን ሕጂ እውን ሓድሽ ማዕርግ ሂብዎ ዘሎ ንዝብል ታክቲካል ስትራቴጂክ ክኸውን ይኽእል እዩ ምክንያቱ እቲ ጌታቸው ረዳ ዝበሃል ገለ ክፋል ሕብረተሰብ ናይ ትግራይ ብፍላይ ኣብ ዲያስፖራ ዘሎ ይድግፎ ስለ ዘሎ ናይ ዲያስፖራ ደገፍ ድማ ኣመን ኣድልይዎ ስለ ዘሎ ኣቢ ምናልባት ካብኡ ዝተበገሰ ክኸውን ይኽእል እዩ ምክንያቱ ኢትዮጵያውያን ኣብ ዲያስፖራ ዘለውና ኣብ ጉሒፎም እዮም ብፍላይ ተወላዲ ናይ ኣምሓራ ኣብ ዝኸዶ ኣብ ለንደን ለንቀና ሓደ ኮንፈረንስ ግበር ነይሩ ኣብቲ ኮንፈረንስ ኣትዮም ጉዶም ነቲ መንግስቲ ጀኖሳይድ ዝፍጽም ዘሎ ከመይ ጌርኩም እዮም ኣብ ኢንቨስት ክገብሩ ተሓስቡ ዘለኹም ርእስኩም ይሰርሕ ዲ ብምባል ነቲ ኮንፈረንስ ከምዝረበሽዎ Can you say something of Ethiopia? Sorry, the Ethiopian government is on war on Amhara. The Ethiopian government is killing Amhara people right now. Excuse me. 1 million Amhara people died. The government took 3 trillion out of كم تري ودا لهم بحدا وعلى إلو أبي أحمد ينفسر اسك السحبي لز جبرة بلندن توم نايفانو أبلات وتيوم ويون تولى تام حراتيوم زعبا إنفستمنت كابت حسبه منجس إثيوبيا منجس نيابي أبا محرا لما يتشهد قصر حزبي أب حدا جاوديقو خمزلون نسوها زي قتاتي قتل كمزلون بمبال كاتسأل كمزنا جبرو أبزخونه يكون أبي الإنجليز جبر كونتات كفشل وينان رزلنا سلزي تيكين أتابي إثيوبيا زلوا كونتات نسوم أبي أحمد كفترة زل زلوا سيلن أبكون النت نريو زلنا كونتات ننبينيو أبي أحمد قلنا ጌታቸው ረዳ ክትቀመሉ ይደል ከምዘሎ ንምንታይ ክትቀመሉ ድማ ክንሪና ጽንሂልና ዚያስ ከስምዑዋ You bear some of the blame, but you say General Tadesse bears a lot of the blame as well. So why give him the seat? Why should he lead if he's part of the problem? Well, it's not for me to decide. In our consultation with the Prime Minister, he tried to impress on me that maybe he is a better choice than most everybody that have been vying for the position. Have you gotten a chance to speak? سنتاي زبل زلو ጌታቲ ኣብ ትግራይ ዘሎ ቀውሲ ወይ ድራማ ወድ ወረደ ካባኻ ዝሓይሽ ከም ዘይኮነ ይኸ ነጊርካ ዘለኻ ስለዚ ንዑ ስልጣን ገዲፍካ ንዑ ምሃብሲ እንታይ ትርጉም ኣለዎ እቲ ትግራይ ወሪዳቶ ዘላ ውፅኢት ናይ ክልቲኦም እዩ ስለዚ ስለምንታይ ንሱ መፅዩ ንዝብል ዝኳ ብዙሕ ክገልጸሉ ይክእል ነየ ግን እንታይ ዝብል ዘሎ ካብቶም ኩሎም ኣቢ ኣሕመድ ንዓይ ከም ዝነገረኒ ወይ ከእምነኒ ከም ዝፈተነ ካብቶም ኩሎም ነቲ ቦታት ክረኽብዎ ዝኽእሉ ዝበሃሉ ዘለዉ ዝሓሸ ንሱ እዩ ብምባል ንዑ ከም ዝሃቦ እምበር ኣብኡ እውን ተስፋ ከም ዘይብሉ ንዑ እውን ከመሓይሾ ዝብል ምኽሪ ከም ዘይብሉ ብምባል እዩ ዝዛረብ ዘሎ ብሓፈሻ እንት ከም ዘላ ውሽጢ ኢና ንርኢ ዝህቦ ዘሎ ስልጣን ድማ ነቶም ህወሓት ኣብ ልዕሊኹም ከምፅኦ ንጌታቸው ረዳ ዋላ ካብ ስልጣን ከምፅኦ ተፈተንኩ እንተኣበኹሞ ንዓኻትኩም ክቋፀረሉ ዝኽእል ስልጣን ግን ክበየ ዝብል ዘእንፍት ምክንያት ኢና መንገዲ ኢና ንርኢ ዘለና ስለዚ ድራማ ናይ ኢትዮጵያ ይቕፅል ከም ዝኾነን ብፍላይ ምስ ኣምሓራ ዝግበር ድማ
ዝበርትዕና ኮነ ክኸይድ ከም ዝኽእል ሓደ ዓብ ድራማ እውን ተፈጢሩ ኣሎ ምስ ኣምሓራ ዝምልከት ውል መሰረት አጽድቅልን አለው አብይ አህመድ ወልቃይት የፕሪቶሪያ ስምምነት አካል አይደለም ወልቃይት ሌላ ፕሮሰስ ነው አላቸው ደጋግመን ነግረናቸዋል ወልቃይትን ኦህዴድ የሚፈልገው ለትግራይ መስጠት ብሎ የሚያስብ አይደለም ይውልሲ በቃ ይሄንን በጣረጋግጬ ነግራቸዋለሁ የፈለገው ይሄንን መዝግቡት ይመዝገብ እቺ ቀንም ተመዝገብ at the end of the day የናብይ ካልኩሌሽን ወልቃይትን በተመለከተ ያማራማ አይሆንም የትግሬማ አይሆንም ብለው ለፌደራሉ ተጠሪነት ያለው ክልል ብለው ወልቃይትን ልክ እንደ ድሬዳዋ እንደ አዲስ አበባ ኦን አድርገው በቀጥታ እነሱ የሚያዙበት ምድር ማድረግ ነው የሚፈልጉት የወልቃይትና የራያን ጉዳይ በተመለከተ የደራ የመተከል ዝኻ ካል ጌምካ ክልተ ዘይቲ ወልቃይት ዝበሃል ትሑመራ ወልቃይት ዝበሃል ዘሎ ከባቢ ኣብ መንጎ ክልቲኦም ሓይልታት ዓቢ ባእሲ ክፈጥር ከም ዝኽእልን ፌደራል መንግስቲ ድማ ነቲ ናምሓራ ይኹን ትግራይ ከይሃበ በዓሉ ክቋፀሮ ከም ዝደልን ንዑ ድማ ዓብ ሓይሊ ክቦ ዝኽእል ምክንያቱ እዚ ቦታ እዚ ምስ ኤርትራ ርክብ ዘለዎ ስለ ዝኾነ ብሱዳን ዘለዎ ርክብ ዘለዎ ቦታ እውን ስለ ዝኾነ ኣብዚ ስምዑ ሕጂ ተግባር አዲስ አበባ ላዕላዊ ግዛት ትግራይ ናይ ክልል አምሓራ ገይሩ ዝተሰርሐ ጸብጻብ ንመቐለ ኣወጢሕሎም ኤጀንሲ ፕሬስ ኢትዮጵያ ሕሙራ ኣካል ክልል አምሓራ ገይሩ ዘቕረቦ ጸብጻብ ብህፅጽ ክእረም ይግባእ ክብል መንግስቲ ትግራይ ጻውዒ ተቕሪበሎም ኤጀንሲ ፕሬስ ኢትዮጵያ ክፍሊ ቋንቋ ትግርኛ ሎሚ ሚያዝያ 1 ኣብ ዘቃልሑ ዜና ክልተ ዞባታት አምሓራ ዝራኽብ ፕሮጀክት መንገዲ ጎንደር ሕሙራ ይጽገን ኣሎ ብምባል ሕሙራ ኣካል ክልል አምሓራ ገይሩ ብምቕራብ ሕገ መንግስታዊ ጥሕሰት ዘለዎ ዜና ከም ዘመሓላለፈም ቤት ጽሕፈት ጉዳያት ኮሙኒኬሽን ትግራይ ኣፍሊጦሎም استكبار ترى تصبص بعفش اتزلو زربا اتزلو قرحنت ابت حجر بقليلو كفتح يخليلو زقمت نتكونتات بغربا زي كاتل زلو حيلت راينا خنبل نخل لذي تايم بومب ابت حجر زلو ازي بزح مسغزيا كفنجر زخل بومباتاتنا نرزلنا نغزل ابت خالق تلو خطات نكفصم ترغاغيفنا كنسرحنا كبل ابومبر هو حد دكتور دبرصيان قبر ميكائيل غليصلام ابومبر هو حد دكتور دبرصيان نزي زغلص ماخلاي كوميتي ودبو وحات بريزيدنت غيزاو محدار كوينم سروح نزجمره ليتران جنرال تادس ورده مالي نايم قاعد حان مصخا سدار تكلاو نصانته حالي ترغاغيفم حبيرو كسرح مخانو مغلاصون ات بيت صحفت غليصلام وحات مچم حدش مراحي انا كابنوي هواون زدليه زنبره مراحي مصي ولو نت مراحي حيزو نابي غصو كخيد خل بتخكل كبوديوم كدقسو كرغاغوديوم كالارستيو اتزلو زرباغد نتي ود ورده زبحال زلو زوهابه زلو زرباد ማስከዝባ ከዚህ በፊቱ እዚህም ነኝ እያለ ጫወታለሁ ብሎ 2 አመት ሙሉ እንደተጫወተው መሄድ እንደማይችል ያቋል እኛም አንለቀው ስለዚህ ጀነራል ታደሰ ወረደ የ4 ኪሎ ወኪል ሳትሆን የትግራይ ህዝብ ወኪል ነው ጀነራል ታደሰ ወረደ የተቀመጥከው የፕሪቶሪያ ስምምነትን ለማስፈጸም እንጂ ጫቅላው 4 ኪሎ ላይ የሞጫጨረው የማይረባ ምንም ትርጓሜ የሌለው መጣጽፍ ልታስፈጽም አይደለም مخرج وهابه زلي بحفشا تي ጌታቸው ረዳ ከመውን ጻድቃን ዕላማ ናይ አብከ ሳለጥ እምበር ናይ ትግራይ ሽግር ንኸፈትሑ ከም ዘይኮነ እቲ ኣብ ትግራይ ዘሎ ዝዛረቦ ዝነበረ እዩ አንተ ነገር ግን አላ አነ ትገርመኒ ማለት ሕማም እዩ ሕማሙን ክትብሎ ትኽእል ካብዚ እስከስሙ ትግራይ ኣብ ዝተኻየደ ዕልዋ ጊዜያዊ ምምሕዳር ኢድ ከም ዘሎ ዝኽሰስ ሻዕብያ ኣብ ልዕሊ ሓድሽ ፕሬዚደንት ጊዜያዊ ምምሕዳር ጀነራል ታደሰ ወረደ ዘመተ ጀሚሮሎም ማሕበራዊ መራኸቢታት ብምጥቃም ኣብ ናይ ደጋዊ ብቆንዱ ትግራይን ኢትዮጵያን ትኩረት ዝገብሩ ፕሮፓጋንዳታት ብሰፊሑ ዝሰርሕ ዘሎ መንግስቲ ኤርትራ እተን ብሚኒስትሪ ዜና ዝመሓደራ መራኸቢታት ማሕበራዊ ሚድያ ዝተፈላለዩ ጽሑፋት እቲ ስርዓት ይዝርጋሓይን ዘሎም እቲ ኣብ ትግራይ ዝተፈጠረ ፖለቲካዊ ቅልውላው ኣብ ምግዳድ እናሰርሐ ዝመፀ መንግስቲ ኤርትራ እቲ ብወገን መጻቦ ክልል ዓፋር ኢትዮጵያ ንዓበይ ዝመጽ ዘሎ ወታደራዊ ምጥንኻራት ወደብ ዓሰብ ክትውረር ያ ብምባል ኣብ ትግራይ ዘሎ ምትእታው ተጠቂሙ ነቲ ኣብ ኣቶ ጌታቸው ረዳ ዝምራሕ ዝነበረን መሳርሒ ፌደራል ኢሉ ዝፈረጆም ጊዜያዊ ምምሕዳር ብሓይሊ ብቁልጡፍ ክእለ ብምጽዋዕን ጸቕጢ ብምፍጣርን እቲ ብዓሰብ ዘንጸላልዎ ሓደጋም ኣጀንዳ መንግስቲ ኢትዮጵያ ትግራይ ክኸውን ከም ዝገብረዮም ብዙሓት ተዓዘብቲ እናገለጹ ቀንዮም ሕዚ ድማ ኣዛዚ ሰራዊት ትግራይ ኮይኑ ዘገልግል ዝነበረ ጀነራል ታደሰ ወረደ ፕሬዚደንት እቲ ጊዜያዊ ምምሕዳር ምዃኑ ስዒቦም ሻዕብያ ካብ መፈለምታ ሽሞት መዓልቲ ጀሚሩ ስጋብ ሕዚም ስጋኣት ከም ዝሓድሮ ብግልፂ ይዞም ተልሎም بحفشا تي ناي تግራይ إليت شجرناتو ናብ ኤርትራ ተጸግዖ መፍትሒ ዝረኸበ ኮይኑ ዝስምዖ ስለ ዘሎ ንዑ ሸለሊልካ ጉዕዞኻ ምግባር ጥራይ ኣገዳሲ ምክንያቱ ኤርትራ ትበሃል ካብ ትግራይ ሰላም ረኺባ ኤርትራ ሰላም ተረኺቦም ጽቡቕ ጎረቤትና ስለ ዝኾነ ኪኑ ግን ኤርትራ ካብኦም ትደልዮ ነገር የለን ኣብዚያ
ገለገለ ጸላእተ ኤርትራ ብዛዕባ ኤርትራ ሓቂ ክዛረቡ ይጅምሩ ኣለዉ ሄርማን ኮሆን ዝበሃል ሓደ ብዛዕባ ኤርትራ ክዛረቦ ዝረኣኽዎሲ Ethiopia is suffering a terrible drought while Eritrea in the same neighborhood with the same rainfall and climate continues to feed its people. Ethiopia and Eritrea ናብ ሓደ ከባቢ ዘለዋ ካብ ኤርትራ ንላዕሊ ድማ ዝለዓለ ማይ ዝረክብ ኢትዮጵያ እዩ ደርቅን ጥሜትን ግን ኩሉ ግዜ ኣብ ኢትዮጵያ እዩ ዘሎ ካብ ኤርትራ ንላዕሊ ደርቂ ኣብ ኢትዮጵያ እዩ ዘሎ ብፍልልይ ድማ ኤርትራ ነቲ ዘሎ ፀገም ክብድህ ዝኽእል ካፓሲቲ ወይ እውን ትሕተ ቅርፂ ዲጋታትን ሓፅብታትን ስለዝሃነፀት እንኳላይ ብቁሩብ ማይ ነቲ ዘሎ ኩነታት ንምቕያር ብዙሕ ስራሕ ስለተሰርሐ ብሕጂ ኤርትራ ትጠምየሉን ትሽገረሉን ግዜ እናዋሓደ ክኸይድ እዩ ሓደ ብሉለይ ንኤርትራ ድምስክሩ ዘለዋ ኣዝዮም ብዙሓት እዮም ካብዚ ንላዕሊ ኣገዳሲ ዝበልክዎ ግን እዚኣ ሕጂ ንሪያ ዘለና ኢና ምናልባት ሓንቲ ካብተን ተስፋ ዝሃበትን ፍፃመ እውን ክብላ ይኽእል እያ ኣነ ስለምንታይ ከምኡ ይብላ ኣለኹ this is very very important development ወይ ኢቨንት ክንብሎ ንኽእል ኢና European Union in Eritrea Managing Director ናይ ኤውሮጳዊ ሕብረት ወኪል ናብ ኤርትራ ከም ዝመፀት ኣብዚ ስእሊ እውን ግዲዮን ያውፅዎ ነይሩ ኣብዚ እውን ስእሊ ምስቶም ፍሉይ ልኡኽ ምስቲ ዝተፈላለዩ ልኡኻት ናይ ኤርትራ ተራኺባ ከም ዝነበረት ኢና ንርኢ ዘለና እንታይ እዩ ዝብል እሱ at the invitation of the government of the state of Eritrea ኤርትራ ብዝገበረላ ዕድመ on the 3rd and 4th of April absalsain rab'ain war 34 war 4 Mrs. Rita tbahal tsab ማለት እዩ ናብ ኤርትራ መጽያ ከም ዝነበረትን ምስ ናይ ኤርትራ high level delegation ምስ ናይ ኤርትራ መራሕቲ ብፍላይ ሚኒስትሪ ጉዳያት ወጻኢ ናይ ኤርትራ ኣቶ ዑስማን ሳልሕ ከም ዝተረኸበትን ምስ ሚኒስትር ሓበሬታ ኣቶ የማነ ገብረ መስቀልን ከምኡውን ምስ ሚኒስትር ቁጠባዊ ኣማኻሪ ናይ ፕሬዚደንት ከምኡውን ናይ ህግደፍ ኣቶ ሓጎስ ገብረ ሂወት ከም ዝተረኸበት እዩ ዝንገር ዘሎ also engaged with the residents of ናይቶም ካልኦት ኤምባሲታት ወከልቲ ናይ European Union, US, UK, Egypt, Turkey, South Africa, ከምኡውን international partners such as UN ምስ ኩላቶም ከም ዝተረኸበት ዳርጋ ኣብ ኤርትራ ዘሎ ልኡኻት ድማ ብዛዕባ ኤርትራ ኣወንታዊ ስእሊ ዝህብ ዘሎ ስለዝኾነ እዚ ብጣዕሚ ኣገዳሲ ምዕባለ እዩ ኤውሮጳ ምስ ኣሜሪካ ይፍንተት ስለ ዘሎ እንተወሓደ ናይ ኤውሮጳ ኣገዳብ ልዕሊ ኤርትራ ንኽልዓል ምስቲ ስትራቴጂካዊ ኣቀማምጣናትና ፑሽ ከም ዘድልን ስራሕ ከም ዘድልን ነቲ ወኪል ናብ ኤርትራ ምዕዳም ድማ ኣገዳሲ ስጉምቲ ከም ዝነበረ የዝርኢ ዘለኹ The main objective of this visit was to exchange views with Eritrean leaders on how to develop the relationship between the European Union and Eritrea. Different opinions to continue the dialogues were identified in the start of the broader discussions. ስለዚ ኤርትራ engagement ነቲ ዘሎ ኩነታት ነቲ ዘሎ ኣከባቢና ተጠቒማ ዘለዋ ፅልዋ ምስ ካልኦት ሃገራት ንምፍታሕ ብዙሕ ፃዕሪ ይግበር ከም ዘለዎን እዚ ፃዕሪ እዚ ድማ ብዝለዓለ ናህሪ ክቕፅል ተስፋ ንገብር ምክንያቱ ኤርትራ ነዚ ሕጂ ዘሎ ፀገም ንክትብድሆ እንተኮይና ዘድሊ ስጉምቲ ክትወስድ ከም ዘለዋን ስኢልካ ምፅባይ ዘይኮነ ከምዚ ንሪኦ ዘለና ተስፋኻ ንገብር እምበር ፀላእቲ ኤርትራ እኳ ኩሉ ግዜ ንክፋእ ናይ ኤርትራ ዝዓጠቑ ስለ ዝኾኑ ብዙሕ ግዜ ተስፋ ክተንብረሎም ኣይትኽእልን ኢኻ እምበር እቶም ናይ ኤርትራ ዝፈልጥዋስ ሓደ Ambassador Andreas Simmer, DF German Unity Ambassador ናይ ኣብ ኤርትራ ዝነበረ ማለት እዩ I admire the Eritrean people for their steadfastness. Few people would have resisted this pressure from outside. As the saying goes, for each year you stay in Asmara, you gain a year in life expectancy. نفس وكف ግዜ ኣብ ኣስመራ ዝፀናሕ ካሉ ዕድሜኻ ነነውሒ ዝኸይድ ከም ዝበሃል ኣብ ልዕሊ ህዝቢ ኤርትራ ዝወረደ ኤርትራውያን ጥራዮም ክፃወርዎ ዝኽእሉ ማንም ክፃወር ኣይምኽኣለን ብምባል ዓብ ኮምፕሊመንት ዝገበረ እዩ ክብሪ ይሃቦ ዘኽብሩ ናይ ወሓዱን ኣብዚ እዋን እዚ ኤርትራ ድማ በሎ ኺላ ትወፅእ ዘላ ሃገር ከም ዝኾነት ኢና ንርኢ ዘለና ተስፋ ንገብር ኣብ ቀረባ መጻኢ ኤርትራ ኣብ ዝበለፀ ደረጃ ትኸይጣ ክንሪያ ናይ እቲ ተስፋናትና ድማ ኣብ ዜሮ ዝተበገሰ ይኮነን ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ምዚ ኣገዳሲ ክገድፈኩም let's go